ሰላም ዝኸበርኩም ተኸታተልቲ መደባት ድምፂ ሓፋሽ ኤርትራ፣ ንመላእ ህዝቢ ኤርትራን ሓይልታት ምክልኻልን ርሑስ በዓል ልደት ንምነየልኩም። ካብዚ ቀፂልና ብምኽንያት እዛ ካብ እንፋንዋ ሸሞንተ መዓልትታት ጌርና ዘለና ዓመተ 2021 ኣብ መደባት ድምፂ ሓፋሽ ኤርትራን ደቃን ከመይ ነይራ፣ ከምኡ እውን ብ25 ታሕሳስ ካብ ሰማዕትና ዝኣከብናዮ ሃናፂ ርእይቶን ነቐፌታን ነይሩና እዩ። ነዚ መብርሂ ንኽህበና ዳይሬክተር ጀነራል ክፍሊ ሬድዮ ኣቶ ግርማይ በርሀ ኣብ ስቱድዮ ዓዲምና ኣለና። ንኩልኹም ተሳተፍትን ተኸታተልትን መደባትና እናመስገና ብቐጥታ ናብቲ ዝርርብ ክንሰግር ኢና። ኣቶ ግርማይ እንቋዕ ብድሓን መጻእካ፣ ርሑስ በዓል። ኣሕቢሩ። ሕራይ ኣቶ ግርማይ፣ ናብ ሕቶታትና ክንኣቱ፣ 2021 ንድምፂ ሓፋሽ ኤርትራ ከመይ ዝኣመሰለት ዓመት እያ ነይራ? መጀመርያ ንኩሎም ሰማዕትና ማለት እዩ ርሑስ በዓል ልደትን ሓድሽ ዓመትን ክኾነሎም ይምነ። ብድሕሪኡ 2021 ንድምፂ ሓፋሽ ከመይ ዝኣመሰለት ዓመት እያ ነይራ? እዚ ሕቶ እዚ ናይ ብሓቂ ከቢድ ሕቶ እዩ። ከመይ ዝኣመሰለ ዓመት እዩ ነይሩ? እንታይ ማለት እዩ እዚ? ካብ 2020 ክሳብ ሕጂ 2021 ዝተወዳእትሉ 365 መዓልትታት ወሳሲካ ከመይ ትጓዓዝ ነይራ ንዝብል ሕቶስ ክንሪኦ ክንክእል ኣለና ማለት እዩ። ብፍላይ 2021 ዝተፈለየ ዝገብራ ንድምፂ ሓፋሽ፣ እቲ ድምፂ ሓፋሽ ትርከበሉ እዚ ዞባ ቀርኒ ኣፍሪቃ ኣብ ከመይ ዝኣመሰለ ኩነታት እዩ ነይሩ ዝብል ሕቶ ኣብ ንጥምተሉ እዋን ብቐጥታን ብተዘዋዋርን ንድምፂ ሓፋሽ ይትንክፋ እዩ። ምኽንያቱ ንሕና ቀንዲ ኣብቲ ዞባ ከም ምህላውና መጠን፣ ኤርትራና ድማ ናይቲ ዞባ ተጠማቲት ከም ምዃና መጠን፣ ንሕና ድማ ናይ ኤርትራ ድምፂ ከም ምዃንና መጠን፣ 2021 ብኸምኡ ኢና ንጥምቶ። ስለዚ ኣብ 2021 ካብቲ ስሩዕ ንኸዶ ዝነበርና ብብዙሕ ኣልጊስና ነርና። ቀዳማይ እቲ ናይ ኤርትራና ብረት ምጅማር 61 ብሩር እዚ ኣልማዛዊ ኢዮቤል ምስ ምንባሩ፣ ስለምንታይ እዩ ብረታዊ ቃልሲ ተጀሚሩ? እንታይ ዕላማታት ስለ ዝነበሮ እዩ? ነዚ ኣብ ክልተ መድረኻት ከፋፊልካ፣ ኣብ ግዜ ቃልስን ብድሕሪኡን ንዘሎ ንዝብል ክንጥምቶ ስለ ዝነበረና፣ ነቲ ናይ ኣልማዛዊ ኢዮቤልዩ ዝተዋሃበና ዕዮ ገዛ ኣግፊሕና ኢና ሒዝናዮ። ሕጂ እዚ ብቐጥታን ብተዘዋዋርን ነቲ ካልእ መደባት ጸልይዎ እዩ። ብሓቂ ንምዝራብ፣ እቲ መደብ እቲ ምፍናውና ንሰማዕትና ዓብዪ ህያብ እዩ ነይሩ። ምኽንያቱ ንድሕሪት ኢና ተመሊስና። ንድሕሪት ተመሊስና፣ ኩሎም እዞም ሕጂ ዘለዉ ሓለፍትና፣ እቶም ኣብ ቀረባ መዓልቲ እውን መስዋእቲ ዝተፈለዩና፣ ኣብቲ ንሕና ዘዳለናዮ መደብ እታው ነይርዎም። ስለዚ እቲ ቀዳማይ ዝኸበደን ስራሕ ዝሰርሓናዮ ንሱ ኮይኑ፣ ቀጺሉ ናጽነት እዩ ድማ መጺና። ናይ 30 ዓመት እዩ ድማ ንሱ። ሕጂ 30 ዓመት ምስ ምዃኑ ከመይ ዓይነት ጉዕዞ ኢና ሓሊፍና 30 ዓመት? ሕጂ እታ እንተወይ ዘምጻእኽዋ ጉዳይ እያ ትመጽእ። ኤርትራ ኣብ ዞባ ቀርኒ ኣፍሪቃ ምስ ምህላዋ ነዚ 30 ዓመታት ሲ ከመይ ገይራ እያ ሓሊፋቶ? ከመይ ገይራ እያ ሓሊፋቶ? እዚ ክግለጽ ስለ ዝነበሮ ናይ ብሓቂ ንድሕሪት ኢና ተመሊስና። ኣብ ሎሚ ኾንካ እቲ ሽዑ ዝወሃብ ዝነበረ መግለጺታት ናይ ኩሎም ሓለፍትና ሕጂ ክትሰምዖ ከለኻ እንታይ እንዳሓሰቡ፣ እንታይ እንዳተረኣዮም፣ ናበይ ከም ዝኸይድ ኩነታት ዞባ ቀርኒ ኣፍሪቃ ዝትንትኑሉ ዝነበሩሉ እዋን እዩ ነይሩ። ሕጂ ንዑ ኢና ንድሕሪት ተመሊስና። ካብ 91 ጀሚርና ክሳብ 2021 ንዝነበረ ብምሉእ ኢና ንምትንታኑ ጽዒርና ማለት እዩ። ሕጂ ንድሕሪት እውን ተመሊስና ኢና። እንታይ እዩ እቲ ንገድሊ ኤርትራ ዝፈጠረ ቅድሚኡ ዝነበረ ፖለቲካውን ቁጠባውን ማሕበራውን ኩነታት? ንዑ ንድሕሪት ተመሊስና ዳሃሲስና ኢና። እዚ እውን ከምቲ ኣቐዲመ ዝበልክዎ ኣብ መደባት ድምፂ ሓፋሽ ኣብ ኩሉ፣ ኣብ ቋንቋታት ንውሰድ፣ ኣብ ዛራ ኑማ ንውሰድ፣ ኣብ ኩሉ ጽልዋ ነይርዎ እዩ። ኣብቲ ቀጥታዊ መደባት ማለት እዩ። ክሳራ ግን ኣይኮነን እዚ። ብክሳራ ኣይኮነን ንጽብጽቦ። ዝያዳ ዝተዓወትናሉ ኢና ንጽብጽቦ ማለት እዩ። ካልእ፣ ኣብታ ዓመት እቲኣ ካብ ዝተዋህበና ሓድሽ ስራሕ ሓያል ጻዕሪ ንሓምላይ ወፍሪ ዝብል ሓድሽ ስራሕ እዩ ተዋሂቡና። ምኽንያቱ ብደረጃ ዓለም ኣከባቢ ናበይ ገጹ ከይዱ ኣሎ፣ ብከላ ናበይ ገጹ ከይዱ ኣሎ፣ እዚ ብከላታት ድማ ንኤርትራና ብኸመይን ብቐጥታውን ብተዘዋዋርን መንገዲ ክጸልዋ ክእል፣ ንሕና ክንሰርሖ ዝግብኣና ብፍላይ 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 ኣብ ምግራብ ከመይ ዝኣመሰለ ሜላታት ክንክተል ጸኒሕና፣ ቅድሚኡ እተተኽለ ኣግራብናስ ኣብ ከመይ ደረጃ በጺሑ፣ መን እዩ እቲ ሓላፍነታውን ዘይሓላፍነታውን ንኽንጥምት ዘኽኣለና ማለት እዩ። ካብኡ ተበጊሱ ነፍሲ ወከፍ ሕጂ ተዋሂቡና ዘሎ ጌና ኣይተወደአን፣ ንቕጽል እዩ ዘሎ። ንነፍሲ ወከፍ ኤርትራዊ ሓላፍነት ዘሰከመ እዩ እዚ ሓያል ጻዕሪ ንሓምላይ ወፍሪ። ምኽንያቱ ንኤርትራ ብኣግራብ ክንውቅባ ኣለና። እዚኣ እታ መደምደምታ፣ ካልእ የብላን። ኣግራብ ክትከል ኣለዎ። ጉልበት ንኣግራብ ክፈስስ ክኽእል ኣለዎ። ናይ ኤርትራ ክሊማ ክቕየር ኣለዎ። እዚ ድማ ብጾም ብጸሎት ዝመጽእ ኣይኮነን። ክትሰርሕ ኣለካ። ጉልበትካ ክተፍስስ ኣለካ። ኩሉ ኣሰራርሓኻ ዝተወደበን ዝሓየለን ኮይኑ ክቕጽል ስለ ዘለዎ ማለት እዩ። ነዚ ድማ ከቢድ ሓላፍነት ዝተሰከመት ኮሚቴ ከም ትህሉ ተገይሩ፣ ክፍሊ ሬድዮ እውን ኣብኡ ከም ዝኣቱ እዩ ተገይሩ ዘሎ። ካብኡ ተበጊሱ ሕጂ ነዊሕ ዝኾነ ስራሓት ነካይድ ኣለና ማለት እዩ። ምናልባሽ ኣብቲ ዳሕራይ ዋላ ክመጽኦ እየ። ኣብዚ እታው ዝነበሮም ኣብቲ ስራሕ ዝተፈላለዩ ኣሃዱታት ኣለዉ። ናቶም ጻዕሪ ብቐሊሉ ዝጥመት ኣይኮነን ማለት እዩ። እዚ እውን ሕጂ ቀጻሊ ግዜ ወሲዱ ማለት እዩ። እዚ ሕጂ ኣብቲ መደብ እዩ ዝኣቱ፣ እዚ እውን ሕጂ ኣብቲ ስሩዕ መደባትና። ካልእ ዝመጽእ ዜናዊ መኸተ ብፍላይ ድሕሪ እዚ ኲናት ድሕሪ 2019 20 ኣብ ኢትዮጵያ ዝማዕበለ ምትእትታው ናይ ኣሜሪካን ሃገራት ምዕራብን ኣብ ዞባ ቀርኒ ኣፍሪቃ፣ ከምኡውን ጃንዳ ወያነ ብፍላይ ኣብ ውሽጢ ከባቢታት ትግራይ ዝፈጥሮ ምሕማሳት፣ ከምኡውን ኩሉ እቲ ዝወሃቦ ዝነበረ ዕድላት ናብ ረብሓ ንምቕያር እተጀመረ ኲናት ካልእን ካልእን ኣተኣሲርካ፣ ኣብ ልዕሊ ኤርትራ ሃገርና ምዕራባውያን ብምሉኦም ኢዶም ዘወጣወጡሉ እዋን እዩ፣ ክሳብ ሕጂ ማለት እዩ። ስለዚ ኣብ ከምዚ ዓይነት ኲናት ተኸፊቱልካ ከሎ፣ ንሕና ድማ ኣብ ዜና ስለ ዘለና፣ ኣብ ሜድያ ስለ ዘለና፣ ነዚ ኲናት እዚ ብዜናዊ ስራሕ ክንምክቶ ስለ ዘለና፣ ኣዝዩ ዝተዓጻጸፈን ዝሓየለን ስራሕ ኢና ሕጂ ንሰርሕ ዘለና ማለት እዩ። ምናልባሽ እዚ ደሓር እውን ክገልጾ እየ። በይንና ዝሰርሓናዮ ኣይኮነን። ከምቲ ኣብ እዋን ቃልሲ ነፍሲ ወከፍ እጃሙ ኣበርኪቱ ንኤርትራና ናጻነታ ዘጎናጸፋ፣ ሕጂ እውን ኣብቲ ዜናዊ መኸተ ኩሉ ሰብ እጃሙ ዘበርክተሉ መድረኻት ኢና ከፊትና ንጓዓዝ ዘለና ማለት እዩ። እዚ ሕጂ ብቐጥታ ንመደባትና ይትንክፎን ይጸልዎን እዩ ማለት እዩ። ካልእ በብእዋኑ ዝመጸና ከምዚ ናይ በዓል ህግን ህንጸትን፣ ህግን ምዕባለን ተባሂሉ ብሚኒስትሪ ፍትሒ ሰሙን ሙሉእ ዝወሰድዎ ማለት እቲ መደባት፣ እዚ እውን ኣብቲ ናቱ ሓይሊ ኣለዎ። ኣብዚ ሕጂ ምናልባሽ ከስምረላ ዝደልያ ጉዳይ እንታይ እያ? እዚ መደብ እዚ፣ እዚ ህግን ህንጸትን ዝብል መደብ ቀሊል መደብ ኣይኮነን። ንሕና ኩላህናስ ዝተምሃርናሉ፣ ኣበይ ደኣ ጸኒሖም ክሳብ ሕጂ ዝበልናሉ፣ ህዝብናስ ኣብ ኣፍልጦ ሕጊ ከመይ ዝኣመሰለ ፍልጠት ክቐስምን ክሕዝን ክኽእል ኣለዎ ዝብል ከም መንጠሪ እተጠቐምናሉ፣ ብቐጻሊ እውን ነቲ መደብቲ ከመይ ጌርና ኢና ክንጥቀመሉ እንኽእል ኢልና ዝሓሰብናሉ። ምናልባሽ ኣብዚ ክኢላታት መጺኦም ነንሓድሕዶም እንዳተሓታተቱ፣ እቲ ሓደ ክሓትት፣ እቲ ሓደ ክምልስ፣ ካብ ሰማዕቲ ዝመጽእ ሕቶታት ኣብ እዋኑ መልሲ ክህቡ፣ ዓቢ ብዝኾነ ይኹን ዋጋ ክትረኽቦ ዘይትኽእል ፍልጠት ኢና ረኺብና። እዚ ሕጂ ኣብቲ መደባት፣ ብፍላይ ኣብቲ ሰሙን እቲ፣ ነቲ መደባትና ብምሉኡ ተቋጺርዎ ጸኒሑ ማለት እዩ። እዚ ሕጂ በቲ ብዘካ እቲ ሃይማኖታዊ ንበሎ፣ ሃገራዊ፣ ካልእ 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 በዓላት ንብሎ፣ ንኡ ኣብ ጎኒ ከየእተኻ ዝገበርናዮ ማለት እዩ። እዚ ሕጂ ብድምር ክትሪኦ ከለኻ ኣብ ስራሕ ናይቲ ክፍሊ ሬድዮ፣ ከምቲ ኣቐዲመ ዝጠቐስክዎ፣ እወታዊ ዝኾነ ምዕባለታትን ብልጫታትን ወላ እኳ እንተለዎ፣ ኣብቲ ስሩዕን ምዱብን ስራሕ ከኣ ኣብቲ ኣቐዲምካ ዘውጻእካዮ ጸቓጢ ዝኾነ ጽልዋ ኣይነበሮን ማለት ግን ኣይኮነን። እዚ በዚ ክንሪኦ ንኽእል ኢና ማለት እዩ። ካልእ እንታይ እዩ እቲ መደብ ከምዚ ቀሊል ኣይኮነን። ብፍላይ ድማ እዚ ዜናዊ መኸተ ንብሎ ዘለና ዳርጋ ን5 ወርሒ ከየቋረጸ ዝቐጸለ መደብ እዩ። ብሕጂ እውን ከምኡ እዩ ዝቕጽል ማለት እዩ። ስለዚ እዚ ከምዚ ቀሊል ነገር ጌርና ክንወስዶ ዘይንኽእል ማለት እዩ። ምኽንያቱ ንነፍሲ ወከፍ ኤርትራዊ ይምልከት እዩ። ቴሌፎን ክድወል ከሎ ብፍላይ ድማ ምስዛ ዜናዊ መኸተ ብዝተኣሳሰረ ብኹሉ ዝፍኖ ማለት እዩ። ብኹለን ቋንቋታት ብሬድዮ ዛራ ኖማ ኩሉ ዝፍኖ እቲ ሰማዒና ይከታተሎ ከም ዘሎ፣ ክቕጽል ከም ዘለዎ፣ ነቲ ሓበሬታ ክረኽቦ ከም ዘለዎ ቀጻሊ እዩ ከም ሓበሬታ ድህበና ዘሎ ማለት እዩ። ስለዚ እቲ ንመደብ ብዝምልከት በዚ መንጽር ተዛሪአዮ። ኣብዚ ሕጂ እቶም ኣክተራት ወይ ድማ እቶም ቀንዲ ተዋሳእቲ ኮይኖም ነዚ ስራሕ ዝሰርሑ ጋዜጠኛታት እዮም። ኣብ 2021 ካብቲ ዝገበርናዮ ኣባላት ዝስልጥኑሉ ባይታ ተፈጢሩ ብዝተፈላለየ መንገድታት ብፍላይ ብደገ ዝመፀ ጋዜጠኛ ምስኡ ኮይኖም ዘካየድዎ ስልጠና እውን ነይሩና ማለት እዩ። እዚ ሕጂ እቲ ኣብ ምምዕባል ዓቕሚ ሰብ ማለት እዩ። እዚ ረቂቕ እዩ። ሕጂ ኣብዚ ኣነ ምሳኻ ኮይነ ወይ ዝኾነ ይኹን ሰብ ክትንትኖ እውን ኣይክእልን እዩ። እቲ ሰብ እቲ ብፍላይ ኣብ ስልጠና ዝኣተወ ንሱ እዩ ዋና ናይዚ። ከመይ ገይሩ ተቐቢልዎ፣ ከመይ ገይሩ እዩ ንመጻኢ ኣብቲ ዜናዊ ስራሕ ነቲ ዝተምሃሮ ከተግብሮ፣ ከመይ ገይሩ እዩ ንሰማዒ በቃ ዘበለ መደብ ሒዙሉ ክቐርብ ዝኽእል ረቂቕ ስለ ዝኾነ ነቲ ውልቀ ሰብ ዝግደፍ ክኸውን ማለት እዩ። ብደረጃ ክፍሊ ምናልባሽ ምስ ሚኒስትሪ፣ ምስ ናይ ሚኒስትሪ ምምዕባል ዓቕሚ ሰብ ብሓባር ኮይኖም ነቲ ስራሕ ወዲቦሞ ክኾኑ ይኽእሉ እዮም። እቲ ሕቶ ናበይ ዝኸይድ መሊሱ ናብቲ ዝሰልጠነ ጋዜጠኛ እዩ ዝኸይድ ማለት እዩ። ካልእ ምናልባሽ ቀጻሊ ካብቲ ዝቐርብ ዝነበረ ሓበሬታን ነቐፌታን እውን ካብ ዘጋጠመ ዝረኣኾ ኣብ ቴክኒካዊ መዳያት፣ ሕጂ ኣብ ቴክኒካዊ መዳያት ናይ ፈነወና ኣብ 2021 ዝዓበየ ለውጢ ዝገበርናሉ እዩ። ሕጂ እቲ ዝዓበየ ለውጢ ኣብ ኣስመራ ኮፍ ኢልካ ኣይትፈልጦን ኢኻ፣ ኣይትሪኦን ኢኻ፣ ኣይተስተብህለሉን ኢኻ፣ ክትወጽእ ጥራይ ዘለካ። ስለዚ እንታይ ኢና ጌርና? ኣብ ክንዲ ፈነወ ብማእከላይ ማዕበልን ብሓጺር ማዕበልን ጥራይ ዝፍኖ፣ ብምሉእ እቲ ፈነወታት ናብ FM ከም ዝግዕዝ ጌርና፣ ብFM ንምትክኡ ኣጸቢቕና ሰሪሕናሉ ማለት እዩ። ስለዚ እዚ ሕጂ ሎሚ ኣብ ተሰነይ፣ ኣብ ኣቑርደት፣ ኣብ ባረንቱ፣ ኣብ ሳዋ፣ ኣብ ከረን፣ ኣብ ኣስመራ ክልተ ግዜ፣ ኣብ ኣስመራ ኣብ ዛራ ኑማን ማለት እዩ፣ ኣብ ዳዕሮ ኩናዓት፣ ከምኡውን ኣብ ዓሰብ ብFM ኣገልግሎት ንህብ ኣለና ማለት እዩ። እዚ ሕጂ ኣይፍለጠካን እዩ። ብፍላይ ነቶም ኣብ ውሽጢ ሕጂ ዝጠቐስክዎም ቦታታት ንዘለዉ ኣይፍለጦምን እዩ። ስራሕ ግን ተሰሪሑ እዩ። ዳርጋ ዝበዝሓ ትራንስሚተራትና ዓቕመን ኣዝዩ ትሑትን ድሩትን እዩ ነይሩ። ሚኒስትሪ ግን ካብ መንግስቲ ብዝተዋህቦ ባጀት ንኹለን ዓቕመን ከም ዝውስኽ ኢና ጌርና ዘለና ማለት እዩ። ዓቕመን ወሲኸን ከም ዝጎያ ንገብር ኣለና። ኣብ ገሊአን ድማ ዘይነበረን ሓድሽ ዝተኸልናለን ኣለዋ ማለት እዩ። ስለዚ እዚ ኣካይዳና ምናልባሽ ቀጻሊ እዩ። ምናልባሽ ኣብቲ ዝሓለፈ ዝተኸታተልክዎ ኣብ ባጽዕ፣ ኣብ መንደፈራ፣ ኣብ ደቀምሓረ፣ ዛራን ገለን ኣይስማዕን ኣሎ ዝብል ሕቶ ቀጻሊ ይመጽእ ኣሎ። ሕጂ ሚኒስትሪ ነዚ እውን ኣቓልቦ ሂቡ ኣብዘን ንብለን ዘለና ዞባታት፣ ቦታታት፣ ከተማታት ማለት እዩ፣ ከመይ ጌርና ኢና ናይ FM መደብራት ክነተኣታቱ ንኽእል? ብፍላይ እቲ ናህና ናይ ቴክኒክ ክፍሊ ከም ስራሕ ሒዝዎ ኣሎ። ብባጽዕ ጀሚርካ ከመይ ጌርካ ናብተን ካልኦት ክልተ ድማ ንወርድ፣ ኣብ ቀጻሊ ኣብ ኢድና ምስ ኣእተናዮ እንገልጾ ክኸውን እዩ ማለት እዩ። እቲ ካልእ እንታይ እዩ? እዚ ሕጂ እንታይ ይሕግዘና? እንታይ ይሕግዘና እንተ ደኣ ኢልና፣ ኣብ ቀጻሊ ካብ ዝመጽና ነቐፌታ፣ ብፍላይ ኣብተን ቋንቋታት ብጽሩይ ነቲ ፈነወስ ክንሰምዖ ኣይንኽእልን ኣለና ዝብል ካብ ዝተፈላለየ ከባቢታት ኣብ ዝመጽእ ዝነበረ ሕቶታት ኣብ ምምላሽ ሓጊዙና እዩ ማለት እዩ። ስለዚ እንታይ እዩ ምናልባት ናይ ኩናማ ንበል፣ ናይ ብሊን ንበል፣ ብዳዌት ንበል፣ ካልእ ካልእ ብምሎም ንብሎም ዘለናስ ኣብ ሰዓቱን ኣብ ግዜኡን ዝደልይዎ ሓበሬታ ብመንገዲ FM ክረኽብዎ ይኽእሉ ኣለዉ ማለት እዩ። ኣብዚ ሕጂ ምናልባት ነብሲ ወከፍ ሰብ ክርድኦ ዝደልዮ ነገራት እንተ ኣሎ፣ እቲ ፈነወ ብFM ክንፍኑ ከለና ብቐጥታ ካብ ኣስመራ ኣይኮነን ዝፍኖ ዘሎ። ኣብ ዘዞብኡ ብሳተላይት ተቐቢሎም ካብቲ ዘዞባ እዮም ነናብ ዝምልከቶ ዝዝርግሕዎ ማለት እዩ። እዚ ሕጂ ናቱ ዝኾነ ብልጫታት ኣለዎ ማለት እዩ። ስለዚ እዚ እቲ ናይ ብሓቂ ኣብዛ 2021 ካብቲ ዝተዓወትናሉ ኢልና እንጠቕሶ ሓደ ኮይኑ፣ ነቲ ቀጻሊ ዘጋጥመና ሕጂ እንታይ እዩ? ኣብ ማእከላይ ማዕበል ዝከታተሉ ሰማዕትና ኣለዉ፣ ኣብ ሓጺር ማዕበል ዝከታተሉ ኣለዉ። በጋጣሚ ክቆራረጽ ይኽእል። እዚ ምቁርራጽ ሕጂ ምስ ዝተፈላለየ ቴክኒካዊ ጸገማትን ምስ ናይ ኤሌክትሪክን ገለና ተኣሲርካ ክትሪኦ ትኽእል ኢኻ። መንግስትና ግን ነዚ እውን ኣየደቀሰሉን። ንኹሉ ነገራት ንምትዕርራይ ኩሉ እቲ ንሕና ንሓቶ ዘበለ ይፍጽመልና ኣሎ። ሓደ ነገር ግን ኣብ ግምት ክነእቱ ኣለና። ንሕናስ ጌና ክሳብ ሕጂ እገዳ ካባናስ ኣይተላዕለን። በንጻሩ ነፍሲ ወከፍ ለይቲ ምሒዞም እንዳሓደሩ ሓድሽ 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 እገዳ እዮም ኣብ ልዕሌና ደንጽፉ ዘለዉ። እዚ ሕጂ ኣብ ቀረብ ናይቲ ዝተፈላለየ ኣቑሑት ጽልዋ የብሉን ማለት ኣይኮነን፣ ኣለዎ። ስለዚ ሰማዕትና ነዚ ናይ ብሓቂ ብልቦና ክርድእዎ ክኽእሉ ኣለዎም ማለት እዩ። ነዚ ሕጂ ንምፍዋስ ተባሂሉ እዩ ነቲ መደባት ብሳተላይት ናብ ኣብተን ከባቢ ዘሎ FMኣት ከይዱ ብFMኣት ከም ዝዝርጋሕ ንገብር ዘለና ማለት እዩ። ካልእ ኣብዚ ዓመት እዚ ካብቲ ጽቡቕ ነገር ዝገበርናዮ ብደረጃ መንግስቲ ናይ ሳተላይት መስመር ስለ ዝተወሰኸልና ንሕና እውን ኣብቲ ናይ ሳተላይት መስመር ተወሳኺ ቦታ ረኺብና ንፍኑ ኣለና ማለት እዩ። እዚ ሕጂ እቲ እወታዊ ዝኾነ ኣበርክቶ ብፍላይ ድማ ኣብ ሰማዕትና ደሓን ዝኾነ ህይወት ዘለዎ መደባት ንክከታተሉ ዕድል ዝፈጥር እዩ ማለት እዩ። ምናልባሽ ከምቲ ብቐጻሊ ዝገልጽዎ ዘለዉ ከመይ እሞ ኣብ ኣይንሰምዖን ኣለና ገለገለ ዝብሎ ነገራት ኣሎ። ሕጂ ኣብ ገለ እዋናት እዚ ጂኦግራፊያዊ ኣቀማምጣ ናይቲ ቅርጺ መሬት እውን ኣብ ፈነወ ናቱ ዝኾነ ግደ ከም ዘለዎ እውን ሰማዕትና ናይ ብሓቂ ክርድኡልና ይደሊ እየ። ካልእ ብመንገዲ ደንደን ሜድያ እውን ኩሉ መደባት ናይ ዛራ ንበሎ፣ ናይ ኑማ ንበሎ፣ ናይተን ካልኦት ቋንቋታት እውን እቲ ኣገዳሲ ኣገዳሲ ዝበሃል መደባት ደንደን ሜድያ ናብ ማሕበራዊ ሜድያ፣ ሶሻል ሜድያ ንብሎ፣ ናብኡ ይዝርግሕዎ ኣለዉ ማለት እዩ። ሕጂ እዚ እንታይ እዩ? እቲ ኣብ ዲያስፖራ ኣብ ደገ ዘሎ ሰማዒ ኤርትራዊ እውን ነቲ ኣብ ውሽጢ ዘሎ ሓበሬታ ቅርጡው ብዝኾነ መንገዲ ንኽረክብ የኽእለና እዩ ማለት እዩ። ስለዚ እዚ ብኸምዚ ክንሪኦ ንኽእል ኢና ማለት እዩ። ካልእ ኣብዚ ዓመት እዚ ሚኒስትሪ ትምህርቲ ዝጀመርዎ ሓድሽ ፈነወ ኣሎ። እዚ ሕጂ ንትምህርቲ ንዓበይቲ ብዝብል ዝፈለመ እዩ። ብኻልኣይ ማዕበል እዩ ዝፍኖ ዘሎ። እቲ ቋንቋ እውን ውሱን እዩ። ምናልባሽ ኣብ ቀጻሊ ብዙሕ ስራሕ ከም ዝጽበዮም እፈልጥ። ንዕኡ ኣብ ግምት የእትዮም ድማ እቲ ፈነወ ናቶም ክሕይሉ፣ ከጸብቑ፣ እቲ ዝወሃብ መደባት እውን ንኹሉ ብዝሓቁፍ ደረጃ ከመይ ገይሩ ክስራዕ ክእል፣ እዚ ንሳቶም ሓሲቦም መዓልታዊ ዝጽዕሩሉ ዘሎ ጉዳይ እዩ። ሕጂ እውን ናባና ዘቕረቦ ሕቶታት ኣሎ። እቲ ሕቶ ምናልባሽ ኣብ ቀጻሊ ከመይ ጌርና ንርድኦን ወይ ንምልሶን ብሓባር ንሪኦ ማለት እዩ። ስለዚ በዚ ኣጋጣሚ ሕጂ እታ ሓንቲ ዘምጻ እንታይ እያ? ኩሉ እዚ ኣቐዲመ ዝበልክዎ መደባት ብምሉኡ ኣብ ምስርሑ ምምሕዳር ዞባታት፣ ኣብ ዞባ ዘለዉ ወከልቲ ኣገልግሎት ዜና ኤርትራ፣ ካልኦት ግዱሳት ዝገበርዎ ኣበርክቶ ከምዚ ቀሊል ነገር ጌርና ክንሰግሮን ክንሓልፎን ኣይግባኣናን እዩ። ስለዚ ኩሉ ግዜ ከምዚ ኣሎ፣ ከምዚ ኣይስማዕና ኣሎ ክብለካ ከሎ ሰማዒ ነቲ ቴክኒክ ናህና መበራበሪ እዩ። በዚ ከባቢ ከምዚ ኣጋጢሙ ኣሎ፣ በዚ ከባቢ ከምዚ ኮይኑ ኣሎ ክብለካ ከሎ ሰማዒ ንዓና ህያብ እዩ፣ ዕድል እዩ። ስለዚ በዚ መንገዲ ብዙሕ ስራሕ ንገብሮ ኣሎ፣ ብዙሕ ድማ ነመሓይሾ ጉዳያት ኣሎ ማለት እዩ። ስለዚ እቲ እዚ ዝብሎ ዘለኹ ሕጂ ነቲ ብደረጃ ክፍሊ ዝግበር ልሙድ ስሩዕ ዝኾነ ምምሕዳራዊ ስራሕ ገዲፈ ማለት እዩ። ስለዚ በዚ መንገዲ ጠሚርና ክንሪኦ ንኽእልና ማለት እዩ። ጽቡቕ ኣቶ ግርማይ፣ እስከ ሰማዕትና ብጭቡጥ ክፈልጥዎ ዘለዎም ነገራት ብድሆታት ክፍሊ እስከ ብኸመይ ትገልጾ? ንዕኡ ኸ ብኸመይ ተሰጊሩ? እዚኣ እውን ጽብቕትን ኣገዳሲትን ሕቶ እያ። ብድሆ ክህልወካ ኣለዎ። ኩሉ ግዜ ኣብ ውሽጥኻ ብድሆታት ተደኣ ኣሎ፣ ነቲ ብድሆ ንምስጋር እትጥቀመሉ ሜላታት፣ እቲ ትጥቀመሉ ኣገባብ፣ ኣብቲ ዘጋጠመካ ብድሆታት እውን ከም መሻርኽቲ እትእትዎም ኣካላት የገድሱኻ እዮም ማለት እዩ። ስለዚ ኣንተ ወይ ነቲ እወታዊ ዝኾነ ነገራት ይዝርዝር ነይረ። ሕጂ እቲ ብድሆ ኢልና ንጠቕሶ ኣብ ክልተ መቒልና ንሪኦ ንኽእል ኢና። እቲ ቀዳማይ ኩሉ ግዜ ካብ ቁጽጽርካ ወጻኢ ዝኾነ ማለት እዩ። ሕጂ እንታይ እዩ? ክፍሊ ሬድዮ ባዕሉ ብናቱ መንገዲ፣ ብናቱ ሜላ፣ ብናቱ ቅድን ኣገባብን ክምልሾ ዘይክእል ብድሆታት ማለት እዩ። ካብዚ ሕጂ እቲ ሓደን ቀንድን ዓቕሚ ኣባላት እዩ። ምናልባሽ እዚ ጉዳይ እዚ ኣብ ትግርኛ ኣይትንክፍን ይኸውን፣ ዝበዝሑ ስለ ዘለውና ጋዜጠኛታት። ኣብተን ካልኦት ቋንቋታትና ግን ክሳብ ሕጂ መዕለቢ ዘይገበርናሉ ብድሆ እዩ። እዚ ሕጂ ብቐጥታ ነቲ መደባት ይጸልዎ እዩ። ነቲ ናይቲ ሰብ ናይ ምፍጣር ተበግሶታት ይትንክፍ እዩ። ንስኻ እውን ነቲ ሰብ እቲ ስለምንታይ ከም ዘይገበርካ ኢልካ እውን ክተወጣውጠሉ እውን ኣይትኽእልን ኢኻ። ምኽንያቱ ንዘሎ ነገራት ስለ ትርድኦ ማለት እዩ። እዚ ሕጂ ብዝተፈላለየ መንገዲ ክፍሊ ክፈትሖ ይፍትን እዩ፣ ግን መሰረታዊ ኣይኮነን። ብኣበርከቲ ጌርና ንፈትሖ፣ ገንዘብ ተኸፊልዎም ዝሰርሑ ማለት እዩ። እዚ ሕጂ ኣብ ድንጋጸ ናይቶም ሰባት ኢኻ ትወድቕ። ኦይ፣ ከይደ ኣለኹ፣ ገይሸ ኣለኹ እንተ ኢልካ፣ መደብ እናሰርሐ ከሎ እንታይ ኢኻ ክትገብር? ዋላ ሓንቲ ትገብሮ ነገራት የለን። ስለዚ ብደረጃ ኩሉ ግዜ ሚኒስትሪና ንዝምልከቶም ካብ ምሕታት ዓዲ ይወዓለን። ሰባት ኣብ ንረኽበሉ እዋን ግን ነዚ ንብሎ ዘለና ክንጥቀመሉ ክንሪኦ ንኽእልና ማለት እዩ። እቲ ካልእ ዝመጽእ እንታይ እዩ? እቲ ክትቆጻጸሮ ትኽእል፣ ክትሕውዮ ትኽእል ብድሆ እዩ ማለት እዩ። እዚ ሕጂ እቲ ከምቲ ኣቐዲመ ዝበልክዎ፣ እታ መጀመርያ ትመጽእ ኩሉ ግዜ ኣብቲ ሰብ እያ ትመጽእ። ኣብቲ ጋዜጠኛ ትመጽእ፣ ኣብቲ ሓላፊ ጨንፈር፣ ሓላፊ ኣሃዱ፣ ሓላፊ ክፍሊ፣ ኣብ ምምሕዳር ንዘለዉ ብምልኦም ሰራሕተኛታት ናይቲ ክፍሊ፣ ንኹሎም ብድምር ዝምልከት ይኸውን ማለት እዩ። ስለዚ እዚ ብድሆ እዚ እቲ መጀመርያ ወሳኒ ኣቐዲመ ዝበልክዎ እቲ ሰብ እዩ። ኣነ ዝብል ሕቶ ክምልስ ክኽእል ኣለዎ እቲ ሰብ። ኣነ ቅድሚ ካልኦት ኣእዳዎም ናብኡ ምውጥዋጦም፣ ንሱ ንባዕሉ ኣእዳዉ ናብ ነብሱ ከመልክት ክኽእል ኣለዎ። ኣነስ ከመይ ኣለኹ? ናይ ብሓቂ ዝግብኣኒ ስራሕ ይሰርሕ ኣለኹ ድየ? ዝምልከተኒ ኩሉ ይፍጽም ኣለኹ ድየ? ክብል ክኽእል ኣለዎ። ሕጂ ነዚ ብምንታይ ኢና ክንሪኦ ንኽእል? እታ መጀመርያ ትመጽእ ኩሉ ግዜ ነቲ ምምሕዳራዊ ሸነኽ ሕጂ እውን ገዲፈ ማለት እዩ። ኣብ ጽሬትን ጽባቐን ፈነውና ንመጽእ ማለት እዩ። ጽሬትን ጽባቐን ፈነውና ክንቆጻጸሮ እንኽእል ኣሎ። ጋዜጠኛ ወጺኡ ኢንተርቪው ገይሩ እንተ ደኣ ዝምለስ ኮይኑ፣ ኣገባብ ኣመላልእኡ ጽሬት ናይቲ ድምጺ ይምልከቶ እዩ። ጽሬት ድምጺ እንተ ደኣ ዘየላ ድማ፣ ሰማዒ እንታይ እዩ ክሰምዕ? ምናልባሽ ኣብዚ ጉዳይ እዚ ብቴሌፎን ንገብሮ ኢንተርቪዋት ኣሎ፣ ብፍላይ ካብ ኣሜሪካ፣ ካብ ገለ ሕጂ ኣሎ፣ ኣብ ከምኡታት ፕሮብሌም ዝወስድ፣ እዚ ጸገማት ዘምጽኣልካ ኣሎ። ካልእ ብቐጥታ ድማ ካብ ዝተፈላለየ ኢንተርኔት እውን ነውርዶ ድምፂ ኣሎ። እዚ እውን ሕጂ ናቱ ዝኾነ ሳዕቤናት ኣለዎ። ሕጂ ምናልባሽ ምስ ጥበብ ናይ እዚ ኣርትዖት ነዚ ጉዳይ ንምምሕያሽ ወላ እኳ ይፈተን ዳ እምበር ስቲል ጌና ሕጂ እውን ኣብ ጸገም ኣለና ማለት እዩ። እቲ ካልኣይ ሕጂ እውን ናብቲ ሰብ እንደ ክመጽእ ኣጠቓቕማ ቋንቋ እዩ። ብቐዳማይ ካብ ማዓስከር እዚ ደንደን ዝደወለልና ዳርጋ ገጽ ሙሉእ እዩ። በቃ ንገብሮ ጉድለታት በጃኻ እታ ወረቐት ኣምፂኻ ሃበና እዩ ኢና ኢልናዮ። ናይ መፀና ኣሎ ክሳብ ሕጂ ክንፅበየ ኢና። ሕጂ እንታይ እዩ እሩም ኣጠቓቕማ ቋንቋ ትግርኛ ካብቲ ንንቀፈሉ እዩ። እዚ ድማ ቀጻሊ ንዛረበሉ እዩ። እዚ ሕጂ ምስ መን እዩ ዝመጽእ? ምስቲ ውልቀ ሰብ እዩ ዝመጽእ። ክሓትት ክኽእል ኣለዎ። እዚ ይበሃል ድዩ? እዚ ኣይበሃልን ድዩ? እንተ ደኣ ናይ ካልኦት ቋንቋታት ሬድዮ ብፍላይ ናይ ጎረባብትና ሰሚዕካ ከም ርዱእ ወሲድካ እንተ ደኣ ተምጽኦ ኾንካ እዚ ጸገም ኣለዎ። ካልእ እቲ ኣምጺኻያ ዘለኻ ማቴርያል ጥረ ነገር ማለት እዩ ካብ ኢንተርኔት ዘውረድካዮ ብትግርኛ ተደሚጹ ተቢሉ ዝመጸ እሞ ከም ዘለዎ ነቲ ቋንቋ ትጥቀመሉ እንተ ደኣ ኾንካ ሓሳይ እዩ። ሕጂ ኣብ ከምዚ እሩምን እዱብን ኣጠቓቕማ ኩሉ ግዜ ካብቲ ኣብ ውሽጢ ክፍሊ ሬድዮ ብቐጻሊ ንንቀፈሉ እዩ። ብቐጻሊ እዚ ሕጂ ትማሊ ኣብ ኩሉ ቋንቋታት ዝገበርዎ ዘይኮነስ ኣብ ውሽጢ ክፍሊ ሬድዮ ቴሌፎን እንዳደወሉ ዝዛረቡና ሰማዕትና ኣለውና። ነቶም ሰባት ድማ ትነግሮም ኢኻ። ካልእ እዚ ናይ ምድግጋም መደባትን ደርፍታትን ዝብል እውን ናይዚ ዓመት እዚ ዝዓበየ ብድሆታት እዩ ነይሩ። ከምቲ ኣቐዲመ ዝበልክዎ ኣብ መደባት ጽልዋታት ዝነበሩ ካልእ ግዳማዊ ጸቕጢ ከም ዝነበረ ክገልጽ ጸኒሐ እንደ ብዘይ ብኡ ግን ምድግጋም መደባት ኣብ ኩለን ቋንቋታት ነይሩና እዩ። ኣብ ዛራ፣ ኣብ ኑማ፣ ኣብ ትግርኛ፣ ኣብተን ካልኦት ኣገልግሎታት ብምሉእ ማለት እዩ። እዚ ሕጂ ሓደ መደብ ምስ ተሰርሐ ክልተ ግዜ ክድገም ንቡር እዩ። ምኽንያቱ ዘይሰምዐ ምእንቲ ክሰምዕ ተባሂሉ እዩ። ካብኡ ንኔው ግን መሊስካ ካልኣይ ግዜ፣ መሊስካ ሳልሳይ ግዜ፣ ንእሽተይ ለውጢ ጌርካ ንራብዓይ ግዜ እንተ ደኣ ተምጽኦ ኾንካ ኣብ ልዕሊ እቲ ሰማዒ ትጻወት ኣለኻ ማለት እዩ። እዚ ሕጂ ካብቲ ብቐጻሊ ንዛረበሉን ንምእራሙ ብዝለዓለ ንነጥፈሉን ጌና መንገዲ ድማ ዘለናሉን ከምቲ ዝድለ ኣወት ዘይሓፈስናሉን ጉዳይ ማለት እዩ። ኣብ ደርፍታት ንንቀፍ ኢና። ኣብ ሬድዮ ዛራ ብፍላይ ናይ ደርፊ ዝበዝሐ ክፋል ናይ መደባታ ኣብ ደርፊ ስለ ዘተኮረ ንንቀፍ ኢና። ሕጂ እዚ ነቐፌታ እዚ ነመኽንየሉ ጉዳይ የለን። ምናልባሽ ብዛዕባ እዚ እቲ ሶፍትዌር ዶ ገለገለ እንዳተባሃለ ዝመጽእ ጉዳያት ኣሎ። ምስዚ እውን ተኣሳሲሩ ናይቲ ውልቀ ሰብ ተራ ኣብ ግምት ኣትዩ እዩ። ናይቶም ኣብኡ ዘለዉ ኣመሓደርቲ፣ ሓለፍቲ ናቶም ተራ እውን ኣብ ግምት ኣትዩ እዩ። ናይ ኩሎም ጋዜጠኛ እንተ ደኣ ሃንደበት እቱ ኢሉ ሩሩሩ ኢሉ ጥራይ ደርፍታት እንተ ደኣ ዘምጽእ ኮይኑ መዓስ ተደሪፉ፣ ሕጂ ኣብ ዝቐርበልና ዝነበረ እንታይ ወዳይ ናይ ሓደ ደራፋይ ደርፍስ ንሓደ መዓልቲ ሰለስተ ኣርባዕተ ግዜ ናይ ሓደ ደራፊ የለውን ድዮም ኮይኖም ካልኦት? ሓደ ይጠቅስ ነይሩ ካብ ተሰነይ ድዩ፣ ኖ፣ ኣውጋሮ ድዩ ገለ ብል ነይሩ። እቲ ደርፊ ካልኦት ዝደረፍዎ እሞ ድማ ብናይ ኣምሓርኛ ዓይነት ህርመት ቀይሮም ዝደርፎስ ተምጹልና ኣለኹም። እቲ መበቆል ናይቲ፣ እቲ መበቆል ኣበ ኸይዱ ድብል ኣሎ። ኩሉ እዚ ሕጂ ምስቲ ንብሎ ዘለና ናይ ሰውራ ደርፍታት፣ ናይ ባህሊ ደርፍታት፣ ናይ ዝተፈላለያ ብሄራት ደርፍታት ኩሉ እዚ ክኣቱ ከም ዘሎ ካብቲ ብቐጻሊ ንዛረበሉን ንጽዕረሉን ጉዳይ ማለት እዩ። እቲ ስዒቡ ድመጽእ እንታይ እዩ? ኣብ ባህልን ስነ ምግባርን ሕብረተሰብና ክሳብ ክንደይ ጽኑዓት ኢና ዝብል ሕቶ ብቐጻሊ ክንምልሶ ግባአና እዩ። ምኽንያቱ ኤርትራ ናቱ ባህሊ ኣለዎ፣ ናቱ ስነ ምግባር ኣለዎ። ንኹሉ ድማ ብኡ ኢና ሒዝናያ ንኸይድ። እዚ ሕጂ ኣብ ጋዜጠኛታትና ኣብቲ ሜላ ምብህሃል ስለ ዘይስርት፣ ኣብ ቴሌፎን፣ ኣብ ቀጥታዊ መደባት፣ ኣብ ቃለ መጠይቓት ይገሃድ። ሕጂ ኣብ ከምዚ ስለምንታይ ከምዚ ዘይትብሉ፣ ብዙሕ ነገራት ኣሎ እንድቲ ንሕና እንቀፈሉ፣ ክንጋገ ከለና እሩም ድኾነ ናይ ይቕሬታ ኣበሃህላ እንከለና ነጺግናያ ንኸይድ። ንግሆ ምጽእ ኢልካ ሰላምን ጥዕናን ንዓኹም ይኹን ኢልካ ትጅምር። እዚ ሕጂ ምስ ባህልን ስነ ምግባርን ኤርትራ ኣይከይድን እዩ። ክትቅይሮ እንተ ደኣ ኾንካ ብዙሕ ግዜ ክሓትት እዩ። ካብቲ ንንቀፈሉ ድማ ሓደ ንሱ እዩ። ሕጂ ሓደ ግዜ ሓደስ ብዛዕባ ኣንበብቲ ዜና ንዝገብሮ ቴሌፎን ገይሩስ፣ "በጃኹም እስከ ኣብ እዝንናስ ኣይትጻወቱ" ኢሉኒ። "ኣብ እዝንናስ ኣይትጻወቱ።" ሕጂ እንታይ ማለት እዩ ንሱ? ሕጂ ጽባሕሲ ክገድፈና እውን መሰል ኣለዎ እኮ እቲ ሰብቲ። እታ ሬድዮ ክዓጽዋ እውን ይኽእል እዩ። ስለዚ ሓቁ እዩ። ኣብ እዝኑ ክንጻወት ዘፍቀደልና ሰብ የለን። ክነኽብረሉ እዩ ዝግባኣና እቲ እዛን ናቶም፣ ናይ ሰማዕትና ስፔሻሊ። ስለዚ እቲ ክሳብ ሕጂ ብጀካ እዘን ኣቐዲመ ዝጠቐስክወን፣ እቲ ዝኸበደ ጉዳይ ዘለና ንካልኦት ኣገልግሎታት ንትግርኛ ገዲፍካ ማለት እዩ። ንፈነወ መዲብናሎም ዘለና ሰዓታት ብመንጽር ሰማዒኦም ምቹእ ከም ዘይኮነ ቀጻሊ ይግለጸልና እዩ። ነዚ ሕጂ ቀልጢፍካ ከተመዓራርዮ ኣይከኣልን እዩ፣ ከቢድ እዩ። በብቑሩብ ግን ከመይ ጌርካ ተመዓራርዮ፣ ብፍላይ ድማ ምስዚ ሕጂ ናይ ኤፍኤማት ምብዛሕ ከመይ ጌርና ክነጥፍኦ ንኽእል ክንርኢ ኢና ማለት እዩ። ስለዚ እዚ እቲ ብድሆታት ኢልና ዝጠቐስናዮ እዩ። ንምእራሙ ድማ ኩሉ ግዜ ኣብ ኣኼባ ንዘራረበሉ ኢና። ብውልቂ እውን ንዘራረበሉ ኢና። ከምቲ ኣቐዲመ ዝጠቐስክዎ ናይቲ ውልቀ ሰብ ተበግሶ የገድሰና እዩ ማለት እዩ። ክንሰርሖ ክንክእል ኣለና ነቲ ውልቀ ሰብ ማለት እዩ። ቀሊል ድማ ኣይኮነን። ስለዚ በዚ መንፈስ ኢና ክንሪኣ ንኽእል ማለት እዩ። ሕራይ ኣቶ ግርማይ፣ ጽቡቕ መግለጺ እዩ። ንእሽተይ ዕረፍቲ ክንወስድ ኢና። ልሳነይ ደሃየይ መስትያተይ ኣበሳሪት ወረ ዓወተይ። ልሳነይ ደሃየይ መስትያተይ ኣበሳሪት ወረ ዓወተይ። ባሕቲ ጥሪ ኣብ 79 ግዜ ምዝላቕ ትጠፊኦም ክበሃል ተወሊዳ ድምፂ ሓፋሽ ኤሪትራ ንፈተውቲ ህላዌና በሲራ ጸላኢ ኣሕፊራ። ተመሊስናኩም ኣለና ዝኸበርኩም ሰማዕትና። ሕራይ ኣቶ ግርማይ ክንቅጽል ኢና። ኣብዚ ዓመት ድምፂ ሓፋሽ ካብ ዝተዓወተትሎም መዳያት እንታይ ክንጠቅስ ንኽእል? ብወገነይ እኳ ነዛ ሕቶ እዚኣ ምስ ካልኦት ኣዛሚደ እየ ክምልሳ። ሰማዕትና፣ መሻርኽትና፣ ኩሎም ብዛዕባ ድምፂ ሓፋሽ ዝግደሱ ብምልኦም ኣብ ምዕዋት መደባት ድምፂ ሓፋሽ፣ ኣብ ምሕያል ድምፂ ሓፋሽ ዝለዓለ ኣበርክቶ ስለ ዘለዎም፣ ኣነ ብመንገዲ ኣብ ድምፂ ሓፋሽ ስለ ዘለኹ ይገልጾ ኣለኹ ደኣ እምበር ኩልና ኢና ክንገልጾ ዝግባኣና። ግን እንታይ እዩ ሰማዒ ኣነ እውን እንታይ ተዓዊተ ኣለኹ ክብል ክኽእል ኣለዎ። መሻርኽትና እውን ንሕና ከ እንታይ ተዓዊትና ኣለና ክብሉ ክኽእሉ ኣለዎም ማለት እዩ። ምኽንያቱ ድምር ውፅኢት ናይዞም ኩሎም ጠቐስክዎም እዩ ስራሕና። ኣብቲ ኣመዳድባ ምርቃሐ ሰዓታት ፈነወ ኩሎም እዚኦም እትዋት እዮም። ሕጂ ቀጥታዊ መደባት ክንገብር ከለና፣ ደርፊ ምርጫ ክንገብር ከለና፣ ንመኻኸር ክንብል ከለና፣ ዘተ ክበሃል ከሎ፣ ካልእ ኣብ መደባት ነፍሲ ወከፍ ሰብ እንዳኣተወ ሓሳባቱ ክገልጽ ከሎ፣ ንሰማዕትና ብቐጥታ ኣብቲ ስራሕ ነእትዎም ስለ ዘለና እየ ሕጂ ነዚኣ ዝጸቕጠላ ዘለኹ። ኣብዚ ዓመት እዚ ከምቲ ኣቐዲመ ዝጠቐስክዎ መእተዊና፣ ብፍላይ ካብ 2018 ክሳብ ሕጂ ምስ ጂኦፖለቲክስ ናይ ቀርኒ ኣፍሪቃ ብዝተኣሳሰረ ተዋሂቡ ዘሎ ስራሕ ቀሊል ኣይኮነን። ንነፍሲ ወከፍ ዜጋ ድማ እዩ ዝምልከት። ሕጂ እቲ መኸተ፣ ዜናዊ መኸተ ንብል ኣለና፣ ከምቲ ካልእ ማለት እዩ። ህዝብና ንኹሉ እዋናዊ ሓበሬታ ኣብ እዋኑ በብቶም ዝምልከቶም ክረኽቦ ክኽእል ኣለዎ። ንሕና ኣባላት ናይ ድምፂ ሓፋሽ ኣብቲ ቦታ ስለ ዘለና ከም ኣወሃሃድቲ ጥራይ ኢና እምበር ፈጸምትስ ኣይኮናን። ተግበርትን ፈጸምትን ካልኦት እዮም። ተዋህዶ ንስኻ ኣብ ዝጎደለ ድማ ባዕልኻ ትምልእ። ስለዚ በዚ ብፍላይ ኣብዚ ዓመት እዚ ኣዝዩ ልዑል ዝኾነ ለውጢ ኢና ርኢና ካብ ሰማዕትና። ኣዝዩ ልዑል ዝኾነ ምትሕብባር ኢና ርኢና ካብ ዝተፈላለያ ትካላት ናይ መንግስቲ። ምናልባሽ ሓፈሻዊ ኮይኑ ከይሓልፍ፣ እዚ ጎስጓሳዊ ሓበሬታ ብጀካቲ ብክፍሊ ዝስራሕ ካብ ሚኒስተር፣ ቤት ጽሕፈት ሚኒስተር ተጻሒፉ ዝመጸና ኣሎ፣ ካብ ጋዜጣ ተዳልዩ ዝመጸና ኣሎ፣ ካብ ጉዳያት ወጻኢ ኩሎም እቶም ዝምልከቶም ብምልኦም ኣዳልዮም ዝሰዱልና ወረቓቕቲ ኣሎ። ካብ ሚኒስትሪ ፍትሒ ኣዝዩ ኣገዳሲ ዝኾነ፣ ብፍላይ ንኤርትራና ምስ ኣህጉራዊ ሕግን ካልእን ኣተኣሳሲሩ ዝትንትን ጽሑፋት ዝመጸና ኣሎ። ብመንገዲ ህዝባዊ ግንባር ንዲሞክራሲን ፍትሕን እውን ተዳልዩ ዝመጸና ጽሑፋት ኣሎ። ከምኡ እውን ኣብ ደገ ካብ ዝርከባ ኤምባሲታት ናይ ኤርትራ ብቐጥታ ቴሌፎን ብምግባር፣ ሓደ፣ ንሳቶም ኣቐዲሞም ኣብ ኢንተርኔት፣ ኣብዚ ሶሻል ሚድያ ማለት እዩ፣ ንዝሃብዎ ድማ ፈቲሽና ናብ ሰማዒ እነቕርበሉ፣ ምስኦም ድማ ቀጥታዊ ዝኾነ ናይ ቴሌፎን ርክባት እንገብረሉ። ኩሉ እዚ ሕጂ እንታይ እዩ ዘርእየና ማለት እዩ? እቲ ንረኽቦ ዘለና ሓበሬታ ብምሉኡ ንኹሉ፣ ናብ ኩሉ ድማ ዝዝርጋሕ ምስ ምዃኑ፣ ዝለዓለ ንሕና ኣብዚ ዓመት እዚ ዝተዓወትናሉን እንቕጽሎን ምዃኑ ድማ ኣብዚ ኣፍና መሊእና እንዛረበሉ ክኸውን እዩ ማለት እዩ። ሕጂ ኣብዚ ጉዳይ እዚ ዋጋ ዕዳጋ ዝበሃል የለን፣ የለን። ንሕና ነቶም ንልኡላውነት ሃገርና ብዝተፈላለየ መንገድታት ክተናኸፉ ንዝደልዩ ንሕና ኣይነፍቅድን ኢና እንብሎም። ከምኡ ዝበሃል ነገር የለን። ኤርትራ መዓዝን ኣበይን ስለምንታይን እንታይ ከም ትገብር ትፈልጥ ሃገር እያ። ህዝባን መንግስታን ድማ በዚ ተቓንየ እዩ ተወዲኡ እዩ። ካብዚ ወጻኢ ካልእ መንገዲ የለን። ስለዚ እዚ ትማሊ ስለ ዝበልናዮ ሎሚ ኣየድልየናን እዩ፣ ሎሚ ስለ ዝበልናዮ ንጽባሕ ኣየድልየናን እዩ ኢልና ገደብ ንገብረሉ ኣይኮነን። ክሳብታ መወዳእታ ኣብ ቀርኒ ኣፍሪቃ፣ ኣብ ኤርትራና፣ ኣብ ጎረባብትና ሰላም ሰፊኑ ኩሉ ሰብ ብሰላምን ብርግኣትን ህይወቱ ምምራሕ ዝጅምር ክቕጽል ክኽእል ኣለዎ ማለት እዩ። ስለዚ እዚ እቲ ናይ ብሓቂ ዓብዪ ስራሕ ዝሰራሕናሉ እዩ። ምናልባሽ ኣብቲ ቴሌፎን እውን የቕርብዎ ነይሮም እዮም። እዚ መደብ እዚ ሲ እንተዝቕጽል፣ እቲ ኢንተርቪው ስለምንታይ ብቤት ጽሕፈት ሚኒስተር፣ ቤት ጽሕፈት ክፍሊ ኣሲምባ ጥራይ ይገብሮ ኣሎ ገለ ዝብል ነይሩ። እዚ ሕጂ ብዙሕ ዘሻቕል ነገር ኣይኮነን። ከምቲ ኣቐዲምና ዝበልናዮ ማለት እዩ። ኣብ ከምዚ ዓይነት ኩነታት ክፍሊ ዓቲቡ እዩ ዝሰርሕ። እዚ ንድሕሪት ምጥማት ዝበሃል ነገር የለን፣ የለን። ኣባላት ድማ ብመንጽርቲ ዝጸሓፍ ስርሖም የሳልጡ ማለት እዩ። እዚ እቲ ሓደ እዩ ማለት እዩ። እቲ ካልእ ግን ከምቲ ኣቐዲመ ዝጠቐስክዎ እውን ጌና ዘይደልደለ ግን ክድልድል ዝግብኦ፣ ኣብ ልቢ ነፍሲ ወከፍ ክውቀር ዝግብኦ እዚ ናይ ክሊማ ናይ ኣግራብ ጉዳይ እዩ። ኣብኡ እውን ከቢድ ዝኾነ ስራሕ ዝሰርሓናዮ ኣሎ። እዚ ግን ኣበጊስናዮ ኣለና እምበር መወዳእታ መልክዑስ ኣይተሓዝናዮን። ኣብ ዞባታት ከቢድ ሕቶ ኣሎ። ኣብዚ ኣስመራ እውን ከምኡ ከቢድ ሕቶ ኣሎ። ምስ ቀረብ ማይን ካልእ ካልእን ተኣሳሰረ ዝብገስ ሕቶታት ኩሉ ኣሎ። ነዚ ኩሉ ግምት ዘእተወ ስራሕ ክንሰርሕ ክሓተና እዩ። ካልእ ኣብ ኣባላት ድምፂ ሓፋሽ ብምልኦም ማለት እዩ ዓቢ ዝኾነ ለውጢ ርኢና ኣለና። ምኽንያቱስ ቀሊል ኣይኮነን። ነዚ ኣቐዲመ ዝጠቐስክዎ እዚ ናይ ናጽነት መደባት ንበሎ ካልእ ካልእ ብምሉኡ ኩሎም እዮም ሰሪሖሞ። ኩሎም ምስ ሚኒስትሪ ወጻኢ እንዳተራኸቡ፣ ምስ ፍትሒ፣ ምስ ካልእ ካልእ እንዳተንቀሳቐሱ። ስለዚ ነተን ኣቐዲመ ዝጠቐስክወን ጉድለታት ጥራይ እንተ ደኣ ክጥምት ኮይነ፣ ነቲ ኣወንታ ክርስዕ ማለት ከም ዘይኮነ እውን በዚ ኣጋጣሚ ክልቲኡ ሓቢርና ክንሕዞ ከም ዝግብኣና። መንእሰያት ቆልዑት ተማሂሮም ዜና ዘንብቡ ኣለዉ ኣብ ድምፂ ሓፋሽ፣ ዜና ዘንብቡ ኣለዉ ኣብ ሬድዮ ዛራ ኑማ። እዚኦም ሕጂ ውፅኢት ናይቲ ምዕባለ እዮም። ትማሊ እቶም ኩሉ ግዜ እንጠቕሶምን እንጽውዖምን ጽቡቕ ዘንብቡ ገለገለ እንብሎም፣ ትማሊ ዝተጓዕዙሉ መንገዲ እዞም ደቅና ሎሚ ዝጓዓዙሉ ዘለዉ መንገዲ እዩ። ዝተፈለየ ኣይኮነን። ኣብ ከምዚ ሕጂ ኩሉ ግዜ ሰማዒ ሪሊ ከምኡ ክብል ምናልባሽ ኣይግባኣንን ይኾን። ምኽንያቱ ሰማዒ ናቱ ናጽነት ኣለዎ፣ ድሌቱ ክብል ይኽእል እዩ፣ መሰሉ እዩ። ግን እቲ እንኸደሉ ዘለና መንገዲ ክርድኣልናን ክፈልጦን የድሊ እዩ። ነዞም ደቅና ድማ ክነውርሶም እንተ ደኣ ኮይና፣ ልክዕ ኣካይዳናስ ከምታ ናይ ኲናት እያ ማለት እዩ። ኲናት ተማሂሩ ንሜዳ ተሰለፈ ሰብ የለን። ኣብ ሜዳ እዩ ኩሉ ነገር ተማሂርዎ። እዛ ካብ ንዓይ ንብጻየ እግሪ እንዳበልና ንጠቅስ፣ ካብ ንዓይ ንብጻየ ብጽሑፍ ዝተዋህቦ ሰብ የለን። ብተግባር እዩ ኩሉ ሰብ ትመሃሮ ማለት እዩ። ልክዕ ከማይ እዚኣ ሕጂ እዛ ስራሕ እዚኣ። ኣነስ በቃ ክውፈየላ እየ ድምፂ ሓፋሽ። ነዚ ሰማዕየ ክውፈየሉ እየ። ካብ ንዓይ ምባል ንሰማዕተይ ክብል እየ ዝብል ስምዒት ኣብ ውሽጡ ከም ዝምዕብልን ከም ዝሕይልን ኣብ ምግባር ኣብቲ ጎስጓስ ኢና ሕጂ ክንሕይልን ክንብርትዕን ዝግብኣና ማለት እዩ። ስለዚ በዚ መንፅር እዚ ክንሪኦ ከለና እቲ ክፍሊ ዝኸደሉ ቀሊል ጉዕዞ ኣይኮነን። ካብቲ ንኣብነት ብሰማዕትና ዝወሃበና ዝነበረ ርእይቶታት ሕጂ ገለገሊኡ ኮፍ ኢለ ክሰምዖ ከለኹ ናይ ብሓቂ ይትንክፈኒ እዩ። ምኽንያቱ ዘይንገልጾ ነገራት እውን ኣለና ንሕና። ኣብዚ መጺና ዘይንገልጾ። ምኽንያቱስ ንሓደ ሰብሲ እቲ ዝምልከቶን ዝግብኦን ጥራይ ኢኻ ትሕብሮ ማለት እዩ። እዚ ክብል ከለኹ ግን ኩሉ ብኸምኡ ተሰቲሩ ክሓልፍ ኣለዎ ማለት ዘይኮነስ፣ ስንፍና እውን የብልና ማለት ግን ኣይኮነን። ኩሉ እዚ ድማ ኣብ መስርሕ እንዳመሓየሽናዮን እንዳማዕበልናዮን ነጓዕዘሉ ዘለና ማለት እዩ። ሕራይ ኣቶ ግርማይ፣ ኣብ ዝሓለፈ ዕለት 25 ታሕሳስ ርእይቶ ሰማዕቲ ተቐቢልና ነይርና። ነቲ ዝተዋህበ ገምጋም ወይ ርእይቶ ሰማዕቲ ብኸመይ ተቐቢልካዮን ተረዲእካዮን? እዋ፣ ሕጂ እታ ናይ ድምፂ ሓፋሽ እያ እዛ ትብልያ ዘለኻ። ብድሕሪኡ ናይ ካልኦት ብምልኦም ገይሮም እዮም። ሕጂ ኩለን ግን ተኸታቲለየን ሰሚዐየን እየ። ሕጂ ከምቲ ኩሉ ግዜ ዝብሎ፣ ኣነ ንሰማዕትና ብልቢ እየ ዘመስግኖም። ቀሊልሲ ኣይኮነን። ምናልባሽ ካብ ሰማዕትና ገነት ካብ ዝበለቶ፣ ቴሌፎን ደዊልካ ንድምፂ ሓፋሽ ክትዛረብ ከለኻስ ትዛረብ ከም ዘለኻ እምበር እታ ቴሌፎን እቲ ሒዛቶ ዘላ ገንዘብ ትውድእ ከም ዘላ እውን ኣይርዳእካን እዩ። ሽዑ ጢጥ ትብል ማለት እዩ። እስኻ ኣብ ሓሳብ ኣቲኻ ብዛዕባ እቲ ዝወሃብ ዘሎ ርእይቶ ኢኻ ትገብር ዘለኻ እምበር ካልእ ብዛዕባ እቲ ገንዘብ ሕሳብካን ኣይትሓስብን ኢኻ። ሕጂ፣ ነዚ ሰማዒ ዝስ፣ ከየመስገንኮስ ከመይ ገይረ ክሓልፍ ኣነ? ምኽንያቱ ከምቲ ኣቐዲመ ዝጠቐስክዎ ማለት እዩ፣ ድምፂ ሓፋሽ ክትሕይል ምእንትን ኩሎም ብጣዕሚ እዩ ዝገርመኒ። ሕጂ ኣነ ካበይ ናይ ጎቦ ካበይ ናይ ሽንጭሮ እዮም ዝድውሉልካ፣ ብዘይ ሕብእብእ እዮም ድማ ዝነግሩኻ። ከምዚ ዓይነት ሰማዒስ ኣበይ ትረክብ? ኣበይ ትረክብ? ዘይሕሱ፣ ዘየጋንን፣ ዘይኮነ ስእሊ ዘይህብ፣ ንኣኻ ግን ዘዕጥቐካ ማለት እዩ። ከምዚ ዓይነት ሰማዒ ክትረክብ ቀሊል ኣይኮነን። እዚ እንታይ እዩ ሕጂ? ነቲ ትካል ዘለዎ ክብሪ ማለት እዩ። ብቐዳማይ ይጠቅስ ነይሩ ሓደ ካብቶም ሰማዕቲ። ድምፂ ሓፋሽ ጌና ኣብ ሜዳ ከላ ጀሚረስ ይከታተላ ነይረ። ሽዑኡ በቃ እቲ ዝወሃበና ዝነበረ ዜናታት ኣዝዩ በቃ ይምስጠና ነይሩ። ምኽንያቱ ምስ ናጽነት ኤርትራ ስለ ዝተኣሳሰር ማለት እዩ። ሕጂ እውን ሲ ከምኡ ክትገብሩልና ስፈቱኒ እዩ ዝብለና። ሓቁ እዩ። ሕጂ እንታይ እዩ ዘምጽእ? ኣብ ሬድዮ ዝተፈነወ ዜና መሊስኩም ኣብ ሬድዮ ዛራ ትደግምዎ፣ መሊስኩም ኣብ ሬድዮ ድማ ተምጽዎ፣ መሊስኩም ኣብ ቴሌቪዥን ተምጽዎ፣ ምድግጋም ይበዝሕ ገለገለ እንዳበሉ ዝገልጽዎ ማለት እዩ። ሕጂ እዚ ኩሉ ነናቱ ምኽንያት ኣለዎ። ነናቱ ምኽንያት ኣለዎ። ሬድዮ ዛራ ናታ ናይ ሰዓታት ናይ ሬድዮ ድማ ናታ ናይ ዜና ሰዓታት ኣለዋ። ቴሌቪዥን ኤርትራ ናቱ ናይ ዜና ሰዓታት ኣለዎ። መን ኢኻ ትብሎ፣ እዚ ድምፂ ሓፋሽ እውን ከምኡ ናቱ ናይ ዜና ሰዓታት ኣለዎ። እቲ ሰብ ግን ኩለን ክፍትሽ ከሎ እታ ዜና ይረኽባ ማለት እዩ። ናይታ መዓልቲ ዜናስ ንሳ እያ። ምእኩል እዩ ድማ ዜናዊ ኣሰራርሓና ምእኩል እዩ። ዛራ ናቶም ዜና ክገብሩ ኣይክእሉን እዮም፣ ኣይፍቀደሎምን እዩ። ትግርኛ ናቶም ዜና ክገብሩ ኣይክእሉን እዮም። ካልኦት እውን ብተመሳሳሊ ንዜና ክምስርሕ ብሚኒስትሪ ዝተወደበ ኣለና ንሕና ክፍሊ። ንሱ ድማ ሓላፍነት ናይ ዜና ወሲዱ በቲ ንኹሉ ነገራት ንሕና ዜና ክስራሕ ከሎ ንኹሉ ነገራት ኣብ ግምት የእትዩ። ኣብ ሶሻል ሚድያ፣ ኣብ ኢንተርኔት፣ ኣብ ናይ ካልኦት ዜናታት ብእንሰምዖ ዓይነት ኣገባብ ዘይተመስርሐ ሒልና ክንሓስብ የብልናን። ዜና ክምስራሕ ከሎ፣ ኣብዚ ክስራሕ ከሎ ንኹሉ ነገራት ኣብ ግምት የእትዩ ይስራሕ። በዚ መንገዲ እዚ ኣብ ትግርኛ ዝሰማዕናዮ፣ ኣብ ዛራ ትሰምዖ፣ ኣብ ቴሌቪዥን ትሰምዖ፣ ኣብ ኑማ ትሰምዖ፣ ኣብ ከምኡ። ስለዚ እዚ፣ በቃ እሱ እዩ ኣገባብ ኣካይዳና፣ እሱ እዩ እቲ ኣሰራርሓና። ካልእ ዝመጽእ ናይ፣ ኣብ ጋዜጠኛታትና ዝመጽእ ጉድለታት ኣሎ። ሕጂ ኣብ ዝሓለፈ ቅድሚ ክልተ ሰሙን ገጸ ማለት እዩ ምስ ትግርኛ ኣኼባ ገይረ ነይረ። እታ ቀንዲ ኣጀንዳና ነቲ ዝተነቐፍናዮ ናይ ብሓቂ እቲ ነቐፌታስ ኣስተማቒርናዮ ዘለና ይርዳእና ኣሎ ድዩ? ስለምንታይ ኢና ከምዚ ንገብር ዘለና? ስለምንታይ ኢና ዘይንሕይል ዘለና? ዝብል ሕቶ ዘበገሰ ማለት እዩ። ምድግጋም ይበዝሕ ኣሎ ገለገለ መደባት። ናይ ሰንበት መደብ መላገጺ ዓይነት ኮይኑ፣ ህሉፍ ሓሊፉስ ብዛዕባ ናይ ልምዓቱ ናብኡ ትሕውስሉ ኣለኹም ገለ ዝብሉ ነይሩ ማለት እዩ። ሕጂ እዚታት ክእረም ስለ ዘለዎ እዩ እቲ ሰማዒ ሓበሬታ ዝበና ዘሎ እምበር፣ ካልእ ዕላማ የብሉን። ስለዚ ንሕና እንታይ ኢና ንገብር? ነዚ መደባት እዚ ኣብ ግምት ዘእተወ ስራሕ ክንሰርሕ ኣለና። ሕጂ እውን ንብምሉእ እቲ መደብ ናይ ትግርኛ ኩሉ ኣካይዳና ክግምገም ክኽእል ኣለዎ። እዚ ድማ ተዋሂቡ ኣሎ ማለት እዩ፣ እቲ ስራሕ ማለት እዩ። ኣብ ካልኦት እውን ከምኡ ኢና ክንገብር ማለት እዩ። ስለዚ እቲ ብዘይ ዝኾነ ይኹን ክፍሊት ዝረኸብናዮ እሞ ድማ ንጽባቐና፣ ንሓይልና መሰረት ዝኾነና ሓበሬታ ወይ ድማ ርእይቶ ናይ ሰማዕትና ብኸምዚ መንገዲ ንምትግባሩ ስራሕ ኣበጊስናሉ ኣለና ማለት እዩ። ካልእ ምናልባሽ እቲ ኣብ ቀጥታዊ ፈነወ፣ ብፍላይ ድማ ኣብ ዛራን ኣብ ኑማን ብቀጥታዊ ፈነወ ብቀጻሊ ስለ ዘለዎም፣ ኣብኡ ሕጂ እቲ ኣቀዲመ ዝጠቀስክዎ ማለት እዩ፣ እቲ ናይ ምብህሃል ሜላታትና ክሕይል ክኽእል ኣለዎ ማለት እዩ። ንሰማዒስ በየናይ መንገዲ ኢኻ ትቐርቦ? እንታይ ምስ በለስ እንታይ ኢኻ ትብሎ? ምናልባት ኣብኡ የቕርብዎ ነይሮም። ካብቲ ክምልሶ ዝግብኦ ሰብ ንላዕልስ እቲ ጋዜጠኛ ዳርጋ ፍርቂ ናይቲ መልስስ ባዕሉ ይዛረቦ ድብል ነይሩ ማለት እዩ። ሕጂ ኣብ ሕግና እውን ከምኡ ኣሎ። ጋዜጠኛ ቁርጡው ዝኾነ ሕቶ ጥራይ እዩ ከቕርብ ዝኽእል። ርእይትኡ እንዳሃበስ ኣይከይድን እዩ። ግዜታት እውን ምስቲ እንህቦ ስልጠናታት ምስኡ ተኣሳሲሩ ዝኸይድ እዩ። እዚ ብፍላይ ኣብ ቀጥታዊ ዝኾነ ጉዳያት ዕቱብ ዝኾነ ምድላዋት፣ ንርእስቲ እዚ ነልዕሎ ኣርእስቲ እውን ናይ ብሓቂ እዋናዊ ድዩ፣ ኣገዳሲ ድዩ፣ ንሰማዕትና ይውክል ድዩ ዝብል ሕቶታት እውን እንዳመለስና ክንጓዓዘሉ እዚ ቀሪቡ ኣሎ። እዚ እውን ክነብሎ ኢና ማለት እዩ። ካልእ ምናልባሽ ኣብ ዛራ ብቐጻሊ ዝጠቕስዎ እዚ ምድግጋም ደርፊ ዝበሃል እዩ። ነዚ እውን ክፍሊ ቆላሕታ ሂቡ ይሰርሓሉ ኣሎ። በዚ ኣጋጣሚ እውን እዞም IT ናህና እውን ብፍላይ ምስዚ ናይ ኢንፎርሜሽን ቴክኖሎጂ ዘለዉ ንሳቶም እውን ዝሰርሕዎ ጉዳያት ኣለና። ብሓባር ኮይኑ ክመጽእ እዩ ማለት እዩ። ካልእ እዚ መደብ ንልቦና ምድግጋም ይበዝሖ ኣሎ ዝብልዎ ኣለዉ። ምናልባሽ እታ መደብ እቲኣ ቅድሚ ሕጂ ክፍሊ እዩ ዘዳልዋ ነይሩ። ደሓር ግን ናብቶም ኣባላት ምስ ኣውረድናያ ጸቕጢ ካብቲ ክፍሊ ወሪዱ፣ ኣባላት ድማ ናይ ብሓቂ ተገዲሶም ይሰርሕዋ ኣለዉ። እዚ ክብል ከለኹ ምናልባሽ ገለ ገለ ዝደጋገም መደባት የለን ንምባል ኣይኮንኩን። ናይ ብሓቂ ግን ነዚ ጉዳይ እዚ ክንእርሞ ከም ዘለና ኣብቲ ኣኼባ እውን ተዘራሪብናሉ ኢና። ብዝለዓለ ዝተነቐፍናሉ ናይ ስፖርት መደባት እዩ። ኣብ ስፖርት መደባት ደኺምና ከም ዘለና፣ ዳርጋ ናይ ወጻኢ መደብ፣ ናይ ወጻኢ ዜና ጥራይ ይቐርብ ከም ዘሎ፣ ናይ ውሽጢ ከም ዘየለ ገለ ዝብል ኣሎ። እዚ ግን ከምዚ ታሽሙ ይኮንና እናሓልፎ ሕጂ ንሕና። ናይ ስፖርት ጉዳይ ክንብል ከለና ሃገራዊ ጉዳይ እዩ። ኣብ ውሽጢ ሃገር ዘሎ ኣካይዳ ናይ ስፖርት ነቲ ዜናዊ ስራሕ እውን ይትንክፎ እዩ። ስለዚ ኣብቲ ስፖርት ብደረጃ ሃገር ከመይ ይጓዓዝ ኣሎ፣ ከመይ ይኸይድ ኣሎ፣ ንሱታት እውን ኣብ ግምት ዘእተወ ምፍታሽ የድልዮ። ብዓብዩ ግን እቶም ኣዳለውቲ ናይ ስፖርት ንሶም እውን ነዚ ኩሉ ተኸታቲሎሞ ኣለዉ፣ ሰሚዖሞ ኣለዉ። ኣብኣ እውን ልክዕ ከምታ ኣቐዲመ ዝጠቐስክዋ ማለት እዩ። እንጂ እዞም ሕጂ ኣምጺናዮም ዘለና ናይ ስፖርት ካበይ መጺኦም? ኣብ ከመይ ደረጃ በጺሖም ኣለዉ? ንድሕሪት ተመሊስካ ንሰለስተ ኣርባዕተ ናይ ትማሊ ጋዜጠኛታት ናይ ስፖርት እንዳተወከስካ ኣይከውንን እዩ እዚ ሕጂ። ከምኡ እውን ክትብልሲ ጽቡቕ ኣይኮነን። እቶም ከም መወከሲ ተምጽኦም ዘለኻ ሰባት ቅድሚ ናብ ከምዚ ሕጂ ደረጃ በጺሖሞ ዘለዉ ቅድሚ ምብጽሖም ከመይ ነይሮም ዝብል ሕቶ መበገሲ ሓበሬታ ስለ ዘይብልካ ክኸውን ይኽእል ይኸውን። ብመንገድና ግን ነዚ ሂቦሞ ዘለዉ ሓበሬታ እውን ኣብ ግምት ዘእተወ ንኹሉ፣ ምናልባሽ ኣብ በዓል ሬድዮ ዛራ ትንታነ ናይ ስፖርት ዝወሃበሉ ሌላ ምስ ስፖርታውያን ገለገለ ዝብልዎ ኣሎ። ነዚታት ኣብ ግምት ዘእተወ እንታይ ስራሕ ይስራሕ ኣብቲ መደባት ምኽላስ ዘድልዮ እንተ ደኣ ኣሎ ንኡታት ምርኣይ ከድልየና እዩ ማለት እዩ። ካልእ ምናልባሽ ኣብታ ናይ ኑማ ንመደብሲ ሰለስተ ግዜ ይደግሙ እዮም ዝብል ኣሎ። ንሶም ከም ዕላማ ዝሓዝዎ እንታይ እዩ? ንግሆ ነቲ ሰዓታቶም እዮም ናብ ሰለስተ መቒሎሞ ዘለዉ። ሕጂ ንግሆ፣ ድሕሪ ቀትሪ ከምኡውን ምሸት ኢሎም እዮም ኣቢሎሞ። እዚ ምናልባሽ እንተ ደኣ ሰለስተ ግዜ፣ ኣርባዕተ ግዜ፣ ክልተ ግዜ ገለ ስልካ እንተ ደኣ ምድጋም ሃልይዎ ናይ ብሓቂ ጽቡቕ ውጽኢት ኣይህብን እዩ ማለት እዩ። ምናልባሽ ነዚ እውን ንሳቶም እውን ክርእይዎ እዮም። ኣብ ኣገባብ ኣደጋግማ ናይ መደባት እውን ሓደ ዓይነት ቅጥዒ ኣውፂኦም ክሕዝዎ ከም ዘለዎ፣ ካሊእ ምናልባሽ ኣብኡ ዝመፀ እውን ኣሎ። ኣብ ኑማ ካብ ዝቐርባ መደባት ኣብ ድምፂ ሓፋሽ እውን እንተዝስማዓ ዝብል ኣሎ ማለት እዩ። ሕጂ እቲ ኣገዳስነት ናይቲ መደብ ብዙሕ ዘዛርበና ኣይኮነን። ሕጂ ኣብቲ ሰዓታት ፈነወ ኢና ንመጽእ። ኣብ ኑማ ሰሚዕካ መሊስካ ኣብ ድምፂ ሓፋሽ፣ ኣብ ኑማ ተደጊሙ፣ ኣብ ድምፂ ሓፋሽ ክድገም፣ ከምዚ ኣብ ሙሉእ እተን ናይ ትግርኛ ዝፍንዋ ሲ ሓንቲ መደብ ኣብ ኩሉ ኮለል ክትብል ትውዕል ማለት። ሕጂ እዚ ዝፈጥሮ ናቱ ዝኾነ ድማ ጸቕጢ ኣለዎ። ሕጂ ግን ንኣፍልጦ ናይቲ መደብ፣ እቲ መደብ ሒዝዎ ዘሎ ትሕዝቶ ኣብ ግምት ብዘእተወ መንገዲ ምጥቃሙ ናነይ ቁኑዕ ኮይኑ እዩ ዝስምዓኒ። ከም ዝበልኮ ግን ቀጻሊ ሰሙናዊ ጌርካ ትሕዞ ደይኮነስ ሕልፍ ሕልፍ እንዳልካስ ከመይ ጌርካ ክትገብሮ ትኽእል፣ ክረአ ዝግብኦ ኮይኑ ይረኣየኒ። ካልእ ምናልባሽ ሓንቲ ካብ ናይ ሰሎሙን ፀሃየ ኢንተርቪው እዮም ተበጊሶም። ሰሎሙን ፀሃየ ዝሃባ ኢንተርቪው ብዛዕባ እቲ ጽሑፋቱ፣ ብዛዕባ ማሰ፣ መልቀስ፣ ካልእ ካልእ ብምሉኡ ማለት እዩ ኣብ ግምት ብዘእተወ ንዝሃቦ፣ ብዙሓት ሰባት ከም ዝፈተውዎ፣ በንጻር እዚ ድማ እንታይ ኣምፅኦም፣ ከም በዓል ሰሎሙን ዝኣመሰሉ ከምዚ ዓይነት ስራሕ ንዝሰርሑ ድማ ድስለሙሉ ሽልማት ዝወሃበሉ፣ ከምዚ ሕጂ ዶክተር ክትብሎ፣ I don't know፣ ብዙሕ ዝፈልጦ ነገር ስለ ዘይብለይ ኣብኡ ኣትየ ይዛረብ። ግን እንታይ እዩ፣ ከምዚኦም ዝኣመሰሉ ሰባት ብደረጃ መንግስቲ፣ ብደረጃ ዝምልከቶም ናይ ባህሊ ትካላትን ካልኦትን ከተባብዕሉ ዝኽእሉ መንገድታት እንተዝመጽእ እዚ እቲ ሓደ እዩ። ካልእ በዓል ሰሎሙን በዓላቶም እውን ኣብ ፈነወ ኣትዮም ዝፍንውሉ መንገዲ እውን እንተዝፍጠር ዝብል እውን ኣሎ ማለት እዩ። ሕጂ ንሕና እቲ ኣይንጸልኦን ኢና፣ ኩሉ ብስምዒት ግን ክኸውን የብሉን፣ ጭቡጥ ክኸውን ኣለዎ። ሰሎሙን ይኹኑ ካልኦት ማለት እዩ። ፈነወ ኣብ ድምፂ ሓፋሽ ክንጅምር ደሊና፣ ከምዚ ዓይነት መደብ ምስ ባህሊ ዝተኣሳሰረ ምስ ካልእ ካልእ ኣብ ዝብሉና እዋን ናይ ብሓቂ ክሳብ ክንደይ ክቕጽሉ እዮም? ሕጂ ንኣብነት ኣብ ሚኒስትሪ ማይን መሬትን ኣከባብን ንኣከባቢ ዝምልከት መደብ ንምጅማር ሕቶ ቀሪቡልና ኣሎ። ምስ ኣብ ሓደጋ፣ ኣብ ትራፊክ ዘጋጥም ሓደጋ ብዝተኣሳሰረ እውን ናይ ተሽከርከርቲ እውን ከምኡ መደባት ንምጅማር ዝቐረበልና ሕቶ ኣሎ። ስለዚ እቲ ሕቶ ጽቡቕ እዩ። ንሕና ግን እንታይ ንደሊ? ቀጻልነት ናይቲ መደብ። ክልተ ሰለስተ ምስ ገበርካ እንተ ደኣ ዝህኬካ ኮይኑ ኣይከውንን እዩ። ዕላማ መበገሲ ናይቲ መደብ ሲ እንታይ እዩ? ኣብ ውሽጥኻ ነቲ መደብ ንምብጋስ ዝደረኸካ ነገር ሲ እንታይ እዩ? ነዚታት ኣጸቢቕና ክንፈልጦ ክንክእል ኣለና። ኣጸቢቕና። ምኽንያቱ ምስ ተበገስካ ኣይጠዓመንን፣ ኣይኮነለይን፣ ሓበሬታ ስኢነ እንተ ደኣ ትብለና ኾንካስ፣ ንኣና ኢኻ ትሰብረና ዘለኻ፣ በንጻርና ድማ ንሰማዒና ኢኻ ትጎድኦ ዘለኻ ማለት እዩ። ስለዚ እዝስ እቱብ ዝኾነ መጽናዕትን ምርምርን ዕጥቅን ይደሊ ማለት እዩ። ስለዚ እዛ ሽልማት ኢሎም ዘቕረቧ ናይ ብሓቂ ጽብቕቲ እያ። የተባብዕ እዩ፣ ንኻልኦት እውን የተባብዕ እዩ። ስለዚ ከምኡ ዓይነት ሜላታት ክንክተል ከም ዘለና ይርድኣኒ። ካልእ ምናልባት እታ ኣብ ትካላዊ ኣካይዳ እውን ኩሉ ግዜ ለውጢ ምግባር ከም ዘድሊ እዮም ዝምኽሩና ነይሮም ገሊኦም። ምኽንያቱ ሕጂ ቀሊል ኣይኮነን። ትማሊ ዝኸድካሉ መንገዲ ሎሚ ክትከደሉ ተደኣ ኾንካ ብኽንደይ ኪሎ ሜትራት ብኽንደይ ናህሪ ምጉዳል ጌርካ ኣለኻ። እንተ ደኣ ኣጸቢቑ ኣንዊሕካዮን ኣቢልካዮን ገለ ጸገም ኣለካ ማለት እዩ። ስለዚ ኩሉ ግዜ ካብቶም ሰማዕቲ እንረኽቦ እንታይ እዩ? ኣብ ትካላዊ ኣካይዳ ክሕይል ከም ዘለዎም። ካብኡ ሓደ ደምጽዎ እንታይ እዩ? ኣብ ክንዲ ዓመት ተጸቢኻ ርእይቶ ምሃብ ወርሓዊ ሰሙናዊ እንተዝኸውን ዝበልዋ ቅንዕቲ እያ። እዚኣ እታ ሓንቲ እንድያ። ካልእ ድማ እንታይ ኣምጺኦም? ኣገልግሎታት ኢሎም ኖ፣ ኣገልግሎታት ሰይ ንኣብነት ሬድዮ ዛራ ንውሰድ፣ ኖ፣ ትግርኛ ዋላ ንውሰድ ደሓን። ትግርኛ ስርሖም ንምፍታሽ ኣብ ወርሕስ መደብ እንተዝህልዎም። ሕጂ ሓደ እንታይ ኣምጺኡ? ቅድሚ ኣሲም ግርማይ ምቕራቡ፣ ቅድሚ ኣነ ማለት እዩ፣ ምቕራቡ፣ እቶም ዝምልከቶም እንተዝቐርቡ እሞ፣ ቀጥታዊ ዝኾነ ሓበሬታስ ንኦም እንተንህቦም ኢሉ። ናይ ብሓቂ ቅንዕቲ እያ። ንኣርያም ሕጂ ኣብ ኣገባብ ኣናብባኺ ድዩ፣ ኣብ ቃለ መሕትት ኣተገባብራኺ ድዩ፣ ካልእ ካልእ ናብ ግምት ዘእተወ፣ ንኣኺ ረኺቦም ንስኺ እንተ ደኣ መልሲ ሂብክዮም፣ ምሳኺ እሞ ከምዚኣ ግበርያ፣ ከምዚኣ ግበሪ፣ ከምዚኣ ግበሪ ክብልኺ ከለውን፣ ኣነ መጽየ ድሕሪ ዓመት ብዛዕባኺ ክዛረብ ከለኹ በበይኑ እዩ። ተረዲኽኒ? ንኣብነት፣ ነቲ ንዓይ ደዊሉ ብቴሌፎን ኣብ እዝንና ኣይትጻወቱ ዝበለና፣ ብቐጥታ ነቲ ዝምልከቶ ኣብ ትግርኛ ስለ ዝኸሎ፣ ኣብ ከምዚ ቀሪቡ ብመንገዲ ሓላፊኡ እንተዝምልስ፣ ቀጥታዊ ነቐፈትኡ እንተዝቕበል፣ እቲ ሰብ እቲ ነታ ሕቶ እቲኣ ኣይምደገማን። ኣይምደገማን። ስለዚ እዛ ትካላዊ ኣካይዳኹም ክተመሓይሽዎ፣ ክትቅይርዎ ክትክእሉ ኣለኩም። ኣብ መወዳእታ ድማ ኣብቲ ስትራቴጂካዊ ውጥናት ዝኾነ ናይ ክፍሊ ሬድዮ ክፍሊ ወጺኡ ክዛረብ ይኽእል እዩ ዝበላስ ቅንዕቲ እያ። ስለዚ ነዚኣ ግን ብኸመይ ኢና ከነተኣታትዋ ትብል ሕቶ ክንሰርሓላ ከም ዘለኒ ይርድኣኒ ማለት እዩ። ካልእ እዛ ናይ ድራማታት ጉዳይ ክሳብ ሕጂ ዘይምምላሱ ነቐፌታ ኣሎ። ድራማ ንሕጂ እውን ንሓትት ኢና። ክጽሕፍ ዝኽእል ኩሉ ጽሒፉ ናብ ሚኒስትሪ የረክብ። እዚኣ እታ ናትና ህያብ። ብፍላይ እውን ኣብተን ካልኦት ኣገልግሎታት ክጽሕፍ ዝኽእል ተደኣ ኣሎ፣ ጽሒፉ ናብ ሚኒስትሪ ክፍሊ ኣላ፣ ትበሃል ጨንፈር ኣላ፣ ነታ ጨንፈር የረክባ። የረክባ። በዛ መንገዲ እዚኣ ድማ እቲ ናይ ድራማታት ጉዳይ። ሕጂ እንታይ ይብሉ ነይሮም? ናይ ቀደም ዝነበረ ድራማታት ንድሕሪት ተመሊስኩም እንተትገብሩልና፣ ሕጂ ኩሉ ግዜ ክንሓስቦ ዝግባኣና ነገራት ኣሎ። ናይ መዓስ ድራማ ኢና ክነቕርብ ዘለና? እቲ ድራማ ክስራሕ ከሎ ኣብ ከመይ ዓይነት ሃዋህው እዩ ተሰሪሑ? ምስዚ ሕጂ ዘለናዮ ኸ ይጠዓዓም ድዩ? ይዛመድ ድዩ? ትቕ ኢልካ ዲኻ ናይ ቅድሚ 10 ዓመት፣ 15 ዓመት ዝነበረ ድራማ ስቕ ኢልና ክነእትዎ? ሕጅስ እቲ መልእኽቱ የገድሰካ። ኣብቲ እዋን እቲ፣ እቲ ድራማ እቲ ዝበለጸ መልእኽቲ ክህልዎ ይኽእል እዩ። ኣብዚ እዋን እዚ ግን እቲ ድራማ እቲ ዘመሓልፎ መልእኽቲ ዋላ ሓንቲ ቁም ነገር ዘይብሉ እውን ክኸውን ይኽእል እዩ። ስለዚ ነዚታት ኩሉ ኣብ ግምት ዘእተወ ስራሕ ክንሰርሕ ከም ዘለና፣ ኣነ ድራማ ኣይደገም ኣይኮንኩን፣ ግን ቅድሚ ምድጋሙ ኩሉ ቋንቋ ከይተረፈስ ክእረም ክኽእል ኣለዎ። ቋንቋ ከይተረፈ ብዙሕ ነገራት ክቀያየር ክኽእል ኣለዎ ማለት እዩ። ስለዚ በዚ መንገዲ እቲ ናይ ድራማ ኢሎም ዘምጽኡ ሕቶታት ብኸምኡ መንገዲ ክንብሎ ንኽእልና። ካልእ ምናልባሽ ኣብ ጉዳይ ቴሌፎን ከምቲ ኩሉ ግዜ ዝብሎ ማለት እዩ። ቴሌፎንኩም ኣመዝግቡ፣ እቲ ጋዜጠኛ ድማ በቲ ዘመዝገብኩሞ ቁጽሪ ደዊሉ ክረኽበኩም እዩ። ነዚኣ ንምግባር እንተ ደኣ ፍቓደኛ ኮንኩም፣ ነቲ ወጻኢታት ክንርንክዮ ኢና ማለት እዩ። ወጻእተኛታት እዚ ፍቓደኛ ድማ እንተ ደኣ ዘይኮንና፣ እቲ ወጻኢ ኣይንክን እዩ። ንሕና ምናልባሽ ምስ ኣቐዲሞም ጠቒሰ ነይረ፣ እዚ ምስ ኤሪቴል ሰማዕትና ደወልትስ ከይኸፈሉ ዝድውሉሉ መንገዲ ክፍጠረልና ዝብል ሕቶ እውን ዘቕረብናሉ ጉዳያት ኣሎ፣ ገና መልሲ ዘይረኸብናሉ ማለት እዩ። ካልእ ግን እንታይ ክብል እደሊ፣ እዛ ናይ ቴሌፎን ጉዳይ፣ ናይ ነቐፌታ ጉዳይ ኩሉ ግዜ ኣብ ኦፊስ ክድውሉ ይኽእሉ እዮም። 120426 ክድወል ይኽእል እዩ። ከጽሕፍዎ ይኽእሉ እዮም። ከምዝን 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 ጸገማት ኣሎ ኢልካ ክወሃብ ይኽእል እዩ ማለት እዩ። ሕጂ ግን ዕቤት ነምጽእ ስለ ዘለና፣ ለውጢ ንገብር ስለ ዘለና፣ ንመን ኢና ከምኡ ንብሎ ዘለና እቲ ነቐፌታ ብንጹር ክቐርብ ክኽእል ኣለዎ። ሓፈሻዊ ምግባር ክንገድፎ ክንክእል ኣለና። ኣነ እንተ ደኣ ኮይነ ጸገም ዝፈጥር ዘለኹስ፣ ግርማይ በርሀ ከምዚ ከምዚ ጸገም ትገብር ኣለኻ ተባሂሉ ክቐርበለይ ክኽእል ኣለዎ። ኣርያም እንተኾይና ድማ ኣርያም ትበሃል። ኤፍሬም እንተኾይኑ ድማ ኤፍሬም ግደ ይበሃል። ሓፈሻዊ ግን ኩሉ ግዜ ከምኡ ክንገድፎ ክንክእል ኣለና። ብፍላይ ኣብ ክፍሊ 120426 ደዊልኩም ነቲ ዝብሎ ዘለኹ ክትሰዱልና ትኽእሉ ኢኹም። ካልእ እንታይ እዩ፣ በዚ ኣጋጣሚ እውን ኣብ ቀጥታዊ መደባት ከምዚ ኣብ ንመኻኸር፣ ኣብ ዘተ፣ ኣብ ከምኡ ኣብ ዝኣመሰለ ክኢላታት ክሳብ ሕጂ ኣይድውሉን እዮም። እቲ ኣብ ውሽጢ ሕብረተሰብ የገድሰኒ እዩ ዝብል እንተደይ ኮይኑ፣ እቶም ብትምህርቲ፣ ብተመክሮ፣ ከምኡ ዓይነት ዝተፈላለየ ክእለት ዘለዎም ግን ኣይድውሉን እዮም። ሕጂ በዚ ኣጋጣሚ ነዞም ከምዚ ዝኣመሰሉ ሰባት ንኽድውሉ እየ ከተባብዖም ደሊ ዘለኹ። ምናልባሽ ንሕና ንንቀፈሉ ኣብኡ እውን ዘላ መደምደምታስ ናይ ክኢላታት ኣይተምጹን ኢኹም፣ ጠልጠል ኣቢልኩም ዝገድፍዎ እዩ ዝብል። ስለዚ ካብ ከምኡ ምእንቲ ክንወጽእ ክኢላታት እውን ክሕግዙና፣ ክድውሉ፣ እቲ መስመር ናቶም ምዃኑ ክርድኡ። ምናልባሽ ኣብዚ ሕጂ ሓንቲ ሕቶ ትመጽእ እያ። ዓርቢ ምሸት ንመኻኸር ተዳላ፣ ሽዓ እትው ኢሉ፣ ናይ ሎሚ መደብና ብዛዕባ ቅነ በዓላት ኣመጋግባና ከመይ ክኸውን ኣለዎ ዝብል እዩ ክኸውን። ሽዓ ይጠቕሳ። ሕጂ ነቲ ክኢላ ክትነቕፎ ኣይትኽእልን ኢኻ፣ ዘይደወለ ኢልካ። ሕጂ ግን እንታይ ክንገብር ኣለና? ኣቐዲምና ክነሕብር ክንክእል ኣለና መደባትና። ኣቐዲምና እንተ ሓቢርና፣ እቶም ክድውሉ ዝኽእሉ ተዳልዮም እውን ክጸንሑ ዕድል ኣለዎም። ምናልባሽ እዚኣ ሕጂ ካብቲ ብዝሓለፈ ዝተዘራረብናላስ እዚኣ እያ። ኩሉ ሰብ ነናይ ወርሒ መደቡ ክሕንጽጽ ክኽእል ኣለዎ። ሕጂ ናይ ወርሒ መደቡ እንተ ደኣ ተሓንጺጹ፣ እንታይ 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 ከም ዘሎ እንተ ደኣ ፈሊጥካ፣ ክትእውጆ እውን ትኽእል ኢኻ። ሽዑ እቶም ዝምልከቶም ደዊሎም ክተሓባበሩኻ ይኽእሉ እዮም ማለት እዩ። ካልእ ምናልባሽ እቲ ኣብ መወዳእታ ክብላ ዝደልያ እንታይ እያ? ኣብዚ እዋን እዚ ዝበለጸ ህያባት ዝህቡና ዘለዉ እቶም መሻርኽትና እዮም። ሕጂ በዚ ኣጋጣሚ ንኩሎም መሻርኽትና ማለት እዩ፣ ፖሊስ ኤርትራ ኣለዉ፣ ሃማመተኤ ኣለዉ፣ ሃማደኤ፣ ሚኒስትሪ ሕርሻ፣ ሚኒስትሪ ትምህርቲ፣ ሚኒስትሪ ጥዕና፣ ሚኒስትሪ ሃብቲ ባሕሪ፣ ሚኒስትሪ መሬትን ማይን ኣከባብን፣ በዓል ስልጣን ኣግራብን እንስሳ ዘገዳምን፣ ሚኒስትሪ ፍትሒ፣ ሚኒስትሪ ዕዮን ማሕበራዊ ድሕነትን፣ ኩሎም እዚኦም ብልቢ ኢና ክነመስግኖም ዝግብኣና። ምኽንያቱ ዝኣክል ምትሕብባር እዮም ምሳና ዝገብሩ ዘለዉ ማለት እዩ። ብዓቢኡ ድማ ንብምሉኦም ሰማዕትና፣ ንብምሉኦም ሰማዕትና ኣብ ዘዘለዎ ማለት እዩ፣ ብልቢ ብሽም ክፍሊ ሬድዮ ከመስግኖም ይፈቱ። ነቲ ኣበርክቶኦም ድማ ከምቲ ዝተባሃልናዮ ከመይ ጌርና ክንክሕሶም ኣለና፣ ሞስኦም ከመይ ጌርና ኢና ክንከፍሎ ኣለና ዝብል ነገራት እውን ክንሓስበሉ ከም ዝግባኣኒ ይርድኣኒ። ስለዚ ንዝተዋሃበኒ ዕድል ከመስግን እፈቱ። ኣነ ይወዳእኩን ሕቶይ። ሕራይ። ኣብ 2022 እንታይ ኢና ክንጽበ ካብ ድምፂ ሓፋሽ ኤርትራ? ኣብ 2022 እንጽበዮ ብምሉእ ነዘን ኣቐዲመ ዝጠቐስክወን ኢና ሕጂ መዕለቢ ክንገብረለን ማለት እዩ። እቲ ናይ ታሽሙ፣ እዚ ናይ ዜናዊ መኸተ ብዝለዓለ ክቕጽል እዩ። ከምኡ እውን እዚ ናይ ሃያል ጻዕሪ ንሓምላይ ወፍሪ ንብሎ ዘለና እውን ንሱ እውን ክቕጽል እዩ። ምናልባሽ ብወገን ሚኒስትሪ ትምህርቲ ተጀሚሩ ዘሎ መደባት እውን ብዝሓየለ ክቕጽልዎ መደብ ኣለዎም። ንሶም እውን ከምኡ። ካልእ ከምቲ ኣቐዲመ ዝበልክዎ፣ እዚ ናይ ኣከባቢ እውን መደብ ንምጅማር ዘቕረብዎ ሕቶታት ኣሎ። ንሳቶም እውን ከምኡ ክንጽበዮም ኢና። ዝኸበርኩም ሰማዕትና፣ ርእይቶ ንዳይሬክተር ጀነራል ክፍሊ ሬድዮ ኣቶ ግርማይ በርሀ ክትህቡ ትኽእሉ ኢኹም። ብቁጽሪ ቴሌፎንና 201818 ከምኡውን 200266 ደውሉ። ቀዳማይ ደዋሊ መስመር ኣሎ። ሄሎ፣ ሄሎ፣ ሄሎ። ህይወት ዙርያ ዙርያ ናይ ሽቦታት ዝብዳህ ዘይመስል ሓሶታት፣ ዓመፅና በደልና ቅያና በልሐና፣ ህላዌ ምጥፋእና ምዝላቕና ምድፋእና። ድምፅና፣ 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 ድምፅና። ህይወት ዙርያ ዙርያና ሽቦታት ዝብዳህ ዘይመስል ሓሶታት፣ ዓመፅና በደልና ቅያና ብልሕና። ሄሎ፣ ሄሎ። ሄሎ። ሰላም፣ ከመይ ሓዲርካ? መስመር ሕማቕ ኣላ፣ ቁሩብ ትንቀሳቐስ። ሄሎ። ዋሕዲ ብብዝሒ ምስምስ ፈጢረን፣ ኣውያት ዘበን እምብዘይርድአን ብኽሻፋናተን። ሄሎ። ሄሎ። ሰላም፣ ከመይ ሓዲርካ? ሓደርክ? ጽቡቕ። መን ክብል? ኣነ ኣንገሶም ስራ። ኣረ፣ ኣንገሶም፣ ቀጽል። ካብ ባረንቱ። ኣረ። ንኣብነት፣ ኣረ፣ ስዊስ። ኣቤት? መርዞ። ኖ፣ ኖ፣ ምርጫ ደርፊ ኮነትን ኣንገሶም። እንታይ ደኣ? ርእይቶ ሰማዕቲ እያ። ኣይዋ፣ ደሓን፣ ጥርሒ ደኣ ክዝውለልኪ። ሕራይ፣ የቐንየልና። ብዝሒ ምስምስ ፈጢረን፣ ኣውያት ዘበን እምብዘይርድአን ብኽሻፋናተን ብኽሻፋ በይነን ድምፅና ክዓብጣ ሽቦታት ሓቢረን። ሄሎ። ሄሎ። መርሓባ ድምፂ ሓፋሽ። ድምፂ ሓፋሽ፣ ጽቡቕ ኣለኻ፣ ከመይ ሓዲርካ? ኣንዳ ሓዲርኪ። ብዙሕ እኒና ፈቲና ኣብያና ሕጂ ንኣቶ ግርማይ በርሀ። እወ። ክሰምዖ ጸኒሐ እሞ እታ ኣነ እኳ ዋላ ብቐዳይ ተዛሪባ እንድያ ቁሩብ እንታይ ኣለሃና ካብቲ ናይ ቀደም እታ ሓተታ ትበሃል። እወ። መዓልታዊ እኮ ትገብርዋ፣ መዓልታዊ ብቐዳይ እውን ዕድል ስኢነ። ንሳስ ብጣዕሚ ኣገዳሲት እያ፣ ንኹሉ ተዘኻኽር፣ ብፍላይ ነዚ ናይ በዓል ሽዕብ ዝነበረ 88 ግፍዕታት። እወ። ሕጂ ሓፈሻዊ ስለ ተብልስ ኣብ ዝኾነት ኣርእስቲ እየ። እዛ ሓተታ ትብል ቃልስ ከትቕጽልዋ ነርኩም ነርኩም ኢኹም ተምጽእዋ ዘለኹም እሞ ከምኣ ከትኸውን በልለይ ንኣቶ ግርማይ በርሄ። ሕራይ፣ ሕራይ፣ ሰምዓካ ኣሎ። ካብ በረንቱ እዩ። ሕራይ፣ መን ክብል ሽም ኣይነገርካና? ሓጎስ ታደሰ። ሕራይ ሓጎስ፣ ነመስግነካ። ሕራይ። ኩሉ ፈተ ዓፈና መኪቱ። ሄሎ። ሄሎ። ሰላም፣ ከመይ ሓዲርና? እግዚኣብሔር ይመስገን። ሰለሙን ኣብርሃ ካብ ተሰነይ። ሕራይ ሰለሙን፣ ቀጽል። እዚ ሕጂ ክግለጽ ጸንሐሲ፣ ኣዝየ እየ ዘመስግኖ ንኣቶ ግርማይ። ሕራይ፣ ሰማዕካ ኣሎ። ምኽንያቱ እቲ ዝነበረ መግለጺታት፣ ከምቲ ሕጂ ኣዝዩ እንድዩ ምቁር ዝኾነ ዘረባ ተዛሪብዎ። እወ። ኩሉ ነናቱ ክሕዝ ኣለዎ፣ ኩሉ ነናቱ ሒዙ ክኸይድ ከም ዘለዎ ኣብቲ መስርሕ ገሊጹልና ኣሎ። ኣብ ርእሲኡ ተደሃሊ ኮይኑ ኣለና፣ ታሪኻዊ ህይወት ኣለና ናይ ግዜ ሰውራና። ሰውራሲ ከመይ ከም ዝሓለፈ መዝሙራት ኣሎ እኮ ኣብ ግዜ ሰውራ ዝነበረ መዝሙር። ሕጂ እንታይ ኣሎ ኣብዚኣ መሲልኪ? እቲ ዝነበረ እቲ መዝሙራት ኣብ ቅኔ መስዋእቲ ወይ ከዓኒ፣ ሓደ ሰብ እንድሕር ተሰዊኡናሲ ጥራሕ እቲ መዝሙር ተምጽዎ። እወ። ታሪኽ ኮይኑ ንስውኣት ጥራሕ ኢሉ ይኮን፣ ተምሃሮ እዮም ዝመሃሩሉ ነሮም እየ ዝብል ኣነ ቀደም። ስለዚ፣ ንኣብነት ከተማ ከረን ክትሓዝ ከሎ፣ በዓል ደቀምሓረ ክትሓዝ ከሎ፣ እዚ መዝሙራት እዚ ናይ ቀደም እዩ። ዲቕ ዲቕ ዝበለ እንታይ ሽሙ እዩ፣ ሓንጎል ዘንቅሕ፣ ሓንጎል ንቕድሚት ዝደፍእ፣ ዕጥቅኻ ሸጥ ኣቢልካ ትጎየሉ እዋን እዩ ነሩ። እሞ እቲ ዝድለ ሕጂ ብዝያዳ እሱታት እንዳምጻኹም፣ ነቲ ዋላ ከም ትምህርቲ እውን እንተዝተኣታቶ ምሓሸ፣ እዞም መዋእለ ህጻናት እኮ ብላ ኣነ። ታሕቶም ባባ እንድዮም፣ ሳቶም ኣብ ቤት ትምህርቲ ሰውራ እንድዮም ነሮም፣ እቶም ቆልዑ ነዚ መዝሙር ዝዝምርዎ፣ ዝደርፍዎ፣ ዝብልዎ ነበሩ። እዋ። ሕጂ፣ ኩሉ ግዜ ንሕና እንታይ ክንከውን ኣለና? ጥንቁቓት ኮይንና ነቲ ናይ ሰውራና ናይ ቀደም ኣይተጥፍእዎ። እቲ ዝናና ክጠፍእ የብሉን። ካልኣይቲ እንታይ ክብሎ ደልየ ኣለኹ መሲልኪ? እዋ። ኣብ 2018 ቅያ ስራሕ ተሰሪሑ። እዋ። ምስ ኢትዮጵያ ማለት እዩ። እዋ። ሕጂ እንታይ ኣለኒ ሕጂ ኣነ ከም ኣረዳዳይ፣ ንኣብነት ሕጂ ሱዳን ከይዳ ትዓርብ ኣላ፣ ብዙሕ ነገራት ይረኣይ ኣብኡ። ኣብዚ ድምፂ ሓፋሽ ከምዚ ኣሎ፣ ኩነታቶም ከምዚ ኣለዉ ዝብል የለን። ከምኡ እውን እዚ ናይ ባዕሉ እዚ ናይ ኢትዮጵያ ኩነታት እንታይ እዮም? ከመይ በፂሖም ኣለ? ሓንጎልና እኮ ተሰሪቕና። በቲ ክንብል ኢልና ዝኾነ ኢና ቴሌቪዥንና ተጋህ ኢልና ኣፍና ክንርኢ ንስእል ንውዕል። ካብ ቤላ ወቤላስ ቁሩብ ሓፍስቲ ቁሩብ እየ ዝብል ኣነ። ሕራይ፣ ነመስግነካ ሰለሙን። ሕራይ፣ ብሩኽ መዓልቲ። ኣመት። ኣሜን፣ ኣሜን፣ ኣሕቢሩ። ወይ ንወ ድምፅና ተጋኺዱ ሎሚ፣ ካብ ጻት ናብ ጻት ዓለም እናኸለሎሚ። ፍትንቲ ሽቦና ምስ ኩሉ እንትናኣ፣ ኣርሒቓ ትቋመት ጨቢጣ ኣጋኣ። ሄሎ። ሄሎ። ሰላም፣ ከመይ ሓዲርና? መስገን፣ ከመይ ሓዲርኩም? ጽቡቕ፣ መን ክብል? ባህታ፣ ተሰነይ። ሕራይ ባህታ። ቀጽል። ብዛዕባ ናይ ድምፂ ሓፋሽ እንድዩ? እወ። ናይ ውሽጢ ሃገር ጥራይ ኢኹም ትዛረቡ ዘለኹም፣ ናይ ህዝቢ ናትና ማለት እዩ። እወ። ከባቢና ዘሎ፣ ብዛዕባ ከባቢና ዘሎ ሕብረተሰብ ወይ መንእሰያት ከ እንታይ መደብ ሒዝኩም? ወይ ትገብርዎ ነገር ኣሎ ድዩ? እሲምባ ርድእቲ ድያ? ተረዲእኽኒ? እወ፣ እወ። ያኔ ሕጂ እቲ መኸተና፣ ኣብቲ መኸተ ማለት እየ። እወ፣ እወ። ንሕና እቲ ሓሳብ ናትና ጎስጓ ናትና ባእሽሙ ንኽሰግርሲ ዝተታሕዘ መደብ። ሓንቲ ዓረብ ኣለዎ ሰሚዐ ዋላ ኣምሓርኛ? እወ። ካልእ ቋንቋ ኸ? ወይ መደብ ኣለኩም ድዩ ወይ ከ ድፍኖ ኣሎ ድዩ? ንመኸተ ዝምልከት? እወ። ሕራይ፣ ነመስግነካ ባህታ። ሕራይ። ሕራይ። ሄሎ። ሄሎ። ሰላም፣ ከመይ ሓዲርካ? ከመይ ጽቡቕ። ሕራይ፣ እንታይ ድየ ክብል ደልየ? መን ክብል ቅድም? ተኽለማርያም። ሕራይ፣ ተኽለማርያም ቀጽል። እቲ መደባትኩም ኩሉ ጽቡቕ እንድዩ? ሕራይ። ግን ደርፍታት ቀደምሲ ፎቶ ይከታተል እዩ። እወ። ሄሎ። ይሰማዓካ ኣለኹ፣ ቀጽል። ቁሩብ ድሕር ኣቢልኩም ኣለኹም። ምተገበአ ወይ ከዓኒ ዳርጋ ሰንበት ሰንበት ቅድሚ ድራር ንዕኡ እዩ ሰብ ዝሓስብ ነቲ ተቖሪጻቶ ኣላ፣ እቲ ሓበሬታ ግን ኣመሓላሊፍዋ እዩ። ነመስግነካ ተኽለማርያም። ልሳነይ ደሃየይ መስትያተይ ኣበሳሪት። ሄሎ። ሄሎ፣ ድምፂ ሓፋሽ። ድምፂ ሓፋሽ፣ ጽቡቕ ኣለኻ? መን ክብል? መብራህቱ እበሃል፣ ከመይ ሓዲርኩም? ጽቡቕ። ቀጽል መብራህቱ። ሓራይ፣ ኣነ ኣብ እንታይ ደብስለ ክርእቶ ክደሊ ዘለኹ? እወ። ኣብ መደብ ስፖርት ብፍላይ፣ እወ። ሓደ ሓደ ግዜ ዝቐርብ መደብ ስፖርት፣ ትማሊ ኣብ ምትማል ከማን ነይራ። እወ። እቲ ዝወሃብ ናይ ስፖርት መደብ፣ እቶም ጋዜጠኛታት ክነኣዱ ግብኦም፣ ጽቡቕ የስፍሕዎ ኣለዉ። ግን ሓደ ሓደ ግዜ ከም ዝብለኪ ዘለኹ ከኣ ግጉይ ሓበሬታ ናይ ስፖርት ይመጽእ። ንኣብነት፣ እዚ ካራባዋ ካፕ ዝበሃል ቀሪቡ ዝነበረ እዚ ናይ ክልተ እግሪ ጸወታ እዩ። ሰሚዕኒ ኣለኺ? እወ፣ እወ፣ ቀጽል። ሕጂ ናይ ክልተ እግሪ ጸወታ ክንሱ፣ እዚ ዘቕረበ ጋዜጠኛ ግን ከም ሓደ እግሪ ከም ተወደአ፣ መን ሽሙ ንመን ሽሙ ስዒራቶ፣ ንኣብነት ቸልሲ ንቶተንሃም ስዒራ ንዋንጫ ሓሊፋ ኢሉ ቀሪብዎ ኣሎ። ሕጂ እዚ ኣብቲ ናይ መጨረሻ ክቐርብ ከሎ እቲ ዜና፣ ነቶም ፈላጣት ናይ ስፖርት ካራባዋ ካፕ ክሳዕ ክንደይ ይበጽሕ፣ ኩሉ እዚ፣ ንኣብነት በዓል ተስፋ ልደት ኣለዉ፣ ኩሉ ዝፈልጥዎ። ንዕኦም ሓቲትካ ጽጹይ ዝኾነ ቅኑዕ ሓበሬታ ክቐርብ ኣለዎ እያ ነለይ። ነመስግነካ መብራህቱ። ኦኬ፣ ገንዘብ። ኧረ ብርሃን። ቻው፣ ብርሃን። ሄሎ። ሄሎ። ሰላም፣ ከመይ ሓዲርካ? ከመይ ትሓድሩ? መምህር ርእሶም እበሃል ካብ ኣስመራ። ሕራይ መምህር ርእሶም። እዋን እኳ ብዛዕባ ኩሉ ነገራት ሰባት ቀዳማይ ኣቕሪቦሞ እንድዮም። እወ። ግን ሕጂ ናይ ኣቶ ግርማይ ኣቀራርባ ግን ኣዝዩ፣ ኣዝዩ ዕምቆት ዘለዎ ኣቀራርባ ብምዃኑ፣ ሓጎሰይ ንኽገልጽ እየ ደዊለ። ሕራይ። ክንደይ ትምህርትን ረኺብናሉ ኢና። ካብ ኩሉ ከኣ ድኽመታቶም ከይሸፈኑ ብትኽክል ተቐቢሎም ንድሕሪ ሕጂ ዘተኻኽሉ ምዃኖም ብምግላጾም ከመስግን እደሊ። የቐንየለይ። ነመስግነካ መምህር ርእሶም። ግዜ ምዝላቕ ትጠፊኦም ክበሃል፣ ተወሊዳ ድምፂ ሓፋሽ ኤሪትራ። ንፈተውቲ ህላዌና በሲራ፣ ጸላኢ ኣሕፊራ። ድምፂ ሓቂ እዝኒ ኩሉ ዓሊባ፣ ወይ ትጉዳ ሓሶት ዓቕላ ጸበባ። ክልቲኤን ገጽ ንገጽ ተጋጢመን፣ ካሪኤና ሓሶት ርእሳ ክደንን ብላሽ ክትበንን። ድምፂ ሓፋሸይ እምንቲ ማዕከን ዝብላ የብላን ዓይና ትደፈን። ሄሎ። ሄሎ። ሰላም፣ ከመይ ሓዲርካ? ከመይ ትሓድሩ? ድምፂ ሓፋሽ። እወ፣ ድምፂ ሓፋሽ፣ ጽቡቕ ኣለኻ? መን ክብል? ሳምሶም በዓል ካባይ ኮታ፣ ራስ ኣውደ ዓመት። ኣሜን ኣሕቢሩ ሳምሶም፣ ቀጽል። ኣራይ፣ እንታይ ክብሎ ደልየ መሲልኪ፣ እቲ ዓሲምባሲ ዓመት ዓመት ኣብ ድምፂ ሓፋሽ እናመፀ እንዲቲ ሓበሬታ ዝህብ። እወ። ሓደ ብጣዕሚ ኢና ነመስግኖ፣ ምኽንያቱ ኩሉ ትካላት መንግስቲ ብኸምኡ እቲ ዘካይድዎ መደባቶም ብንጹር ሰብ ዝገልጹ ሰብ ከኣ ዝያዳ ኣፍልጦም ረኸበ። ሕጂ እንታይ ክብሎ ደልየ መስለኪ፣ ዓሲምባ እቲ እዋናዊ ጉዳያት ድምፂ ሓፋሽ ዝወፅእ ቀጻሊ። እወ። ኣብ ጋዜጣ፣ ኣብ ቴሌቪዥን ኩሉስ ብሓንሳእ ተናቢቡ ተዝኸይድ፣ እቲ ሰብ በቲ ደይረኸቦ በቲ ክረኽቦ ምኸኣለ ማለት እየ። እወ፣ ጽቡቕ ኣለኻ። ሕጂ ካልእ ኸኣ እንተተኻኢሉ ዝወፅእ ዘሎ ብፍላይ እዚ እገዳ ናይ 80 ዓመት ዘዋናዊ ጉዳያት ጽሑፋት እዚ እወ። ከምዚ ናይ ህዝብን ፖሊስን መንእሰያት መጽሔት ገለ ጥርንፍ ኢሉ ዝወፀሉ ተዝፍጠር ሲ ንታሪኽ ተቐማጢ ምኾነ። ኣብ ጋዜጣ ሳይት ጥርንፎን እያ። እወ። ስለዚ ነዚኣ ከብሎ ደ ከሳብ ኣውደ ዓመት ንስድራኻ በለላይ። ኣሜን። ኣሕቢሩ ሳምሶም ሰማዓካ ኣሎ። ሕራይ፣ ሕራይ። የቐንየልና። ገንዘብኩም። ሕራይ ኣቶ ግርማይ፣ ሕጂ ነዘን ዝቐረባ ርእይቶ፣ ሕቶ መጠቓለላ ክትገብረልና እሞ ክንዛዝም መደብና። እታ ናይ መጀመርያ ዘቕረበልና ሕቶ ብዛዕባ ሓተታ እዩ ሓቲትና። ሓተታ እዋናዊ ኣገዳሲ መልእኽቲ ተመሓላልፈሉ ፍሉይ መደብ እዩ። መዓልታዊ ክቐርብ ኣይክእልን እዩ ሓተታ። ሕጂ ኣብቲ ሓተታ ክቐርብ ከሎ ግን ነቲ መልእኽቲ ህዝቢ ብዕቱብ ክከታተሎ ክኽእል ኣለዎ። ኣብ ውሽጡ ንዘሎ መልእኽቲ ከስተማቕሮ ክትንትኖም ክኽእል ኣለዎ። እንታይ እዮም ክብሉ ደልዮም ዘለዉ? ንኣብነት ኣብ ዝሓለፈ ብዛዕባ ኮሮና ዝመጸና ኣብዚ እዋን እዚ ኣብ ከመይ ዝኣመሰለ መድረኻት ንሰጋገር ኣለና መጽያ ነይራ። ምስ ቀሊል ኣይኮነን። ብዛዕባ ናይ ቀርኒ ኣፍሪቃ ዘሎ ኩነታት እውን ብዝተፈላለየ መንገዲ ተጻሒፉ ዝመጽእ ሓተታ እውን ይንበብ እዩ። ነቲ ዝመጽእ ሓተታ ግን ቃል ብቓሉ ክንርድኦ፣ ክንትንትኖ፣ ኣብ ልብና ድማ ቦታ ክንህቦ ክንክእል ኣለና። መወከሲ ምእንቲ ክኾነና። ትማሊ እኮ ከምዚ ተባሂሉ ነይሩ እዩ። እምበኣር እዚ ሎሚ ኣጋጢሙ ዘሎ ስታ ትማሊ ተባሃልናያ ኢሎም ሲ ከም መወከሲ ንኽጥቀሙላ ማለት እዩ። ስለዚ ክብሪ ዘለዎ መደብ እዩ ሓተታ። ሕጂ ምስኣ ግን ዘምጻ ሓወይ እንታይ ኣላ? ዝተፈላለየ መደባት ጂስ ታሪኻዊ መደብ፣ ባህላዊ መደብ፣ ካልእ ካልእ ግን በብናቱ መደብ ተሰሪዑ ክመጽእ ከም ዘለዎ ኣብ ምግባር ክንሕይል ኣለና። ምናልባሽ ምስኣ ተኣሳሲራ ትመጽእ እንታይ እያ? ኣብ መደባትኩም ሲ ንድሕሪት ሲ ትምለሱ የለኹምን። ንኣብነት መዝሙር ኢሉ፣ ሓቁ እዩ። መዝሙር ኣብ ሜዳ ተዘመረ መዛሙር፣ ኣብ ሜዳ ተደርፈ ደርፍታት፣ ኣብ ሜዳ ተዘመረ መዛሙርን ደርፍታትን ብምሉኡ ነቲ እዋን እዩ ዝገልጽ። ኣብ ከባቢ ሻድሻይ ወራር ተዘመረ መዝሙር ወይ ድማ ተደርፈ ደርፊ ንሻድሻይ ወራር ንምሕላፍ እተኸፍለ ዋጋ ዝነበረ ብድሆታት እንታይ ነይሩ ኣብቲ ደርፊ ኣብቲ ግጥሚ እውን ንርከብ እዩ ማለት እዩ። እዚ ብኻልእ መንገዲ እንታይ ዝብለና ዘሎ፣ ወላ እውን ደርፊ እንተ ደኣ ኣቕሪብኩም ሲ ብተዘዋዋሪ መንገዲ ታሪኽ ናይቲ እዋን ኢኹም ትገልጹ ዘለኹም እሞ በጃኹም ነዛ ጉዳይ እዚኣስ ንድሕሪት ተመሊስኩም ጠምትዋን ረኣይዋን እዩ ዝብለና ዘሎ። ምናልባሽ እታ ጽብቕቲ ዘምጻ እንታይ እያ? ኣብ መዋእለ ህጻናት እዚ ጉዳይ እዚ ሲ ከም ባህሊ እንተዝውሰድ ዝበላ ናይ ብሓቂ ክንሰርሓሉ ዝግባኣና እዩ። በዚ ኣጋጣሚ እቶም ዝምልከቶም ናይ ሚኒስትሪ ትምህርቲ ነዚ መደብ ዝከታተሉ ነቲ መዋእለ ህጻናት ዝኸውን መዛሙር ከመይ ገይሮም ክቕርብሎም ይኽእሉ? እዚ ክሓስብሉ ከም ዘለዎም እዩ። ካልእ ምናልባሽ ዜና ስቕ ኢልና ኣይኮናን ዜና ነዳሉ ንሕና። ንሓደ እነዳልዎ ዜና እቲ ናቱ ፖለቲካውን ከባብያውን ዓለማን ኩሉ ነገራቱ ኣብ ግምት ዘእተወ እዩ ዝመጽእ ማለት እዩ። ኣብ ዘድልየሉ እዋን ድማ ይመጽእ። ኣብ ሙሉእ ኣብ ኢትዮጵያ ንኣብነት ሕጅስ ካብ 2018 ጀሚሩ ክሳብ ሕጂ ንዘሎ መዓልታዊ ዜና እንዳገበርና ኣይነምጽኦን ኢና። ኣብ ዘገድሰና እዋን ድማ ነቲ ዘገድስ ተምጽኦ። ሕጂ እንታይ እዩ? እቲ ክትመርጽ ክትክእል ኣለካ። ኩሉ ይኮንካ ተምጽኦ። ኣብ ሱዳን ሕጂ ዝነበረ ብምሉእ ኣየምጻኹሞን እዩ ዝብል ዘሎ። ሕጂ ኣገዳሲ ዝኾነ ነገራት ናይ ሱዳን ግን ከይመጸ ይተርፍን ይመጽእ። ካልእ ምናልባሽ ኣብ ግምት ክነእትዎ ዝግባኣና ነገራት እንታይ እዩ? ብዛዕባ ናይ መኸተስ ኣብ ከባቢና ንዘለዉ፣ ሕጂ እቲ ከቕርበልና ከሎ እቲ ሓውና እንታይ እዩ? ምእንቲ ኩሎም ንኽፈልጥዎ እዩ። ብኣምሓርኛ ይሰማዕ ኣሎ፣ ብኦሮሞ ይሰማዕ ኣሎ፣ በቲ ካልእ ቋንቋታት ከ እዩ ዝብል ዘሎ። እዚ ምናልባሽ ኣብ ቀጻሊ ህድእ ኢልካ ትሓስቦ እዩ ክኸውን ማለት እዩ። ግን እንታይ እዩ? በተን ክልተ ቋንቋታት ናይ ወጻኢ ንፍንወን ዘለናን በቲ ንሕና ንፍንዎ ዘለና ብዓረብ፣ ኣብ ቴሌቪዥን ድማ ብእንግሊዝን ገለ ንፍንዎ ዘሎ ኣብኡ ዓቲብናን ሓይልናን ንሕዞ ዘለና። ክሳብ ክንደይ ኣድማዒ ዝኾነ ስራሕ ኣብኡ ንሰርሕ ኣለና። ኣብኡ ኢና ዝያዳ ክነቃልብ ዝግባኣና እምበር ሓድሽ ብምኽፋት ጥራይ ኣይኮነን ማለት እዩ። ካልእ እዚ ናይ እንታይ ሽሙ ናይ ስፖርት መደብ ዝበለና ቀሊል ሲ ኣይኮነን። ትንታነ ክትገብር ከለኻ፣ ዜና ክተመሓልፍ ከለኻ፣ ንሰብ ሓበሬታ ክትህብ ከለኻ፣ ቅድም ቀዳድም እቲ ሂብካዮ ዘለኻ ሓበሬታ፣ ጽሒፍካዮ ዘለኻ ሓበሬታ ሓቀኛነት ክተረጋግጾ ትክእል ኣለካ። ከምቲ ዝበለና እቲ መንእሰይ ንዝምልከቶም ትሓትት፣ ምናልባሽ ሓሊፉካ እውን ክኸውን ስለ ዝኽእል ማለት እዩ። እቲ ሰብቲ፣ እቲ ኣዳላዊ ናይ ስፖርት ሰብ ንኽጎድእ ዘይኮነ ሓበሬታ ንኸመሓላልፍ ኢሉ ኣይኮነን ከምኡ ዝገብር። ሕጽረት ታሽሙ ጥራይ በቃ። ምሉእ ዝኾነ ሓበሬታስ ኣይጨበጠን ማለት እዩ። ስለዚስ ኣብ ምሉእ ዝኾነ ሓበሬታ ምጭባጥ ዝብላ ኣሎ። ምስታ ደርፍታት ኢለ ገሪፍያ ከይደ፣ እዛ ደርፍታት ቀደም እውን ክውስኽ ኣለዎ፣ ክሕይል ኣለዎ። ናይ ደርፍታት ቀደምሲ ብዙሕ ዝኾነ ተዘክሮታት ስለ ዘለዎ ናብኡ እንተተመለስና ዝብል ኣሎ። መምህር ነሶም ንዝሃበና ሓበሬታ ነመስግን። ካልእ ግን እቲ ናይ መወዳእታ እዚ እዋናዊ ሓበሬታ ቀጻሊ ክመሓላለፍ ከም ዘለዎ፣ ክሕበር ከም ዘለዎ፣ ክንገር ከም ዘለዎ ዝበላ እዚ ኣሚንና ንሰርሓሉ ዘለና እዩ። ምናልባሽ ኣብ ጋዜጣ ዘሎ፣ ኣብ ቴሌቪዥን ዘሎ እውን እዋናዊ ሓበሬታ ይኸይድ እዩ። ሕጂ እንታይ እዩ? ኣብ ሬድዮ ኩሉ ፎኩስ እዩ። እንታይ እዩ እቲ ፎኩሰቱ? ኣብ ቴሌቪዥን ስእሊ የድልዮም፣ ብዙሕ ብዙሕ ነገር ዘድልዮ ነገራት ኣሎ። ኣብ ሬድዮ ግን ድምፂ ጥራይ እዩ። ሓደ ጋዜጠኛ ጽሒፍካስ ኣንብባ ክትብሎ ትኽእል ኢኻ። ኣብ ጋዜጣ እውን ተመሳሳሊ ስእሊ የድልዮም፣ ካልእ ካልእ ነገራት የድልዮም። ካብኡ ናብኡስ ንሕና ኣብ ሬድዮ ብልጫ ኣለና ንምባል እዩ። ስለዚ እታ መወዳእታ ዘምጻ ግን ቅንዕቲ እያ። እንታይ ኢሉ? እቲ ኣብ ጋዜጣ ዝወጽእ ዘሎ፣ እዚ ኣብ መኸተ ተጻሓፈ፣ ክሳብ ሕጂ ተነበ ጽሑፋት ብምሉኡ ብመልክዕ መጽሔት ዝወጸሉ መንገዲ እንተ ዝፍጠር ትብላ ቅንዕቲ እያ። ናይ ብሓቂ መወከሲ። ሕጂ ካብቲ ዘጋጥመና ዘሎ ብድሆ ንድሕሪት ተመሊስና ሕጂ ታሪክ ክንፍትሽ ክንብል ከለና ሕጂ ከምዚ ሕጂ ዝበለና ዓይነት ነገር ኣቐዲምና ኣዳሊና ሰኒድና ስለ ዘይጸናሕና ዘኽፍለና ዋጋ ኣለዎ። ሕጂ እዚታት ናይ ብሓቂ ካልእ እንታይ እዩ? ብሎሚ ክንሓስብ የብልናን። ንስኺ ኖ ሕጂ መበል 10 ዓመት ክተኽብሪ ኣለኺ ኣብ ድምፂ ሓፋሽ። ሕጂ ናባኺ እንታይ ኣሰጋጊሩ ኣሎ ክፍሊ ዝብል ሕቶ ብሰነድ እስኺ እውን ትፈልጥዮ። ሕጂ ካብቲ ቀንዲ ዘጋጥመና ጸገማት ሓደ ሕጂ እውን ክንጠቕሶ ንኽእል፣ ታሪኻዊ መደባት ክትህብ ከለኻ ንመንእሰያት ነቲ ታሪኽ ካበይ ከም ዘምጽዎ፣ ከመይ ከም ዘምጽዎ፣ ከመይ ክሰርሑ ከም ዘለዎም ዝጨንቆም ኣለዉ። ምኽንያቱ እቲ መወከሲ ቀሊል ስለ ዘይኮነ ማለት እዩ። ስለዚ እዛ ዘምጽዋ ዘለዉ ኣብ ታሪኽ ክንሰርሕ ከም ዘለና ይኣምነሉ፣ ክንሰርሓሉ ከም ዘለና ድማ ሪሊ ይርዳእኒ እዩ። ኣብዚ ጉዳይ ድማ ኩልና እቶም ዝምልከተና፣ ኩልና ዝምልከተና ክንሰርሓሉ ብሓባር ኮይና ክንጎየሉ ከም ዝግባኣኒ እዩ ዝርዳእኒ። ንብምልኦም ዝደወሉ፣ ክድውሉ እንዳሓሰቡ መስመር ንዘይረኸቡ፣ ንብምልኦም ድማ በዚ ኣጋጣሚ ብጣዕሚ እየ ዘመስግኖም። ርሑስ በዓል ልደትን ሓድሽ ዓመትን ይግበረልና። ነቲ ዝበልናዮ ተግቢርና ክንቀርብ ድማ ንሓስብ፣ ሓሲብና ድማ ንምፍጻም ክንብገስ ኢና። ኣብቲ ተበግሶና ድማ ንስኻትኩም ሓይሊ ክትኮኑና፣ ድርኺት ክትኮኑና፣ በዚ ኣጋጣሚ ድማ ክላበወኩም ይደሊ። ፍጹም ካባና ከይትፍለዩ፣ ንስኻትኩም ኢኹም ብርሃንና። ስለዚ ኩሉ ግዜ በቃ ካባናስ ከይትፍለዩ፣ እዚኣ ኢለ ክፋንዎም። ነመስግነካ ዳይሬክተር ጀነራል ክፍሊ ሬድዮ ኣቶ ግርማይ በርሀ። ዝኸበርኩምን ዝኸበርክንን ሰማዕትና፣ ንዘካየድናዮ ዘተ ኣብዚ ክንዛዝም ኢና። ንኹልኹም ሰማዕትና ደጊምና ከነመስግነኩም ንፈቱ። የቐንየልና። ብሩኽ መዓልቲ። ዓወት ንሓፋሽ።